بسم الله الرحمن الرحيم، وبه نستعين، والصلاة والسلام على سيدنا محمد وعلى آله وصحبه أجمعين. أيها الأحباب الكرام، السلام عليكم ورحمة الله وبركاته. أحييكم من هذه القناة الحرة المباركة، قناة السلام، في حلقة لن تكون مع اللغة العربية، ولكن وددت أن أعلق وأعمل برنامج خاص بهذا العيد السعيد، وفي نفس الوقت أرد على ترهات بعض الشوفينيين والمتطرفين الذين يدعون أنهم من إريتريا، ولكنهم مؤكد أنهم ليسوا إريتريين. እምበኣርከስ ክቡራንን ክቡራትን፣ ኣብዛ መርበብ ሰላም ነፃ ዝኾነት ቻናል፣ ቻናል ሙባረካ ብዝብላ ኣነ ምሳኹም ዘለኹ ጋዜጠኛን ኣርቲስት ሓውኹም ኣሕመድ ሸሪፍ፣ ስፍሕ ዝበለ ናይ ሰሙናዊ መደብ ቅልቅል ይብል እየ በዛ ኣልቀና ሙባረካ ብቋንቋ ዓረብ ኮይኑ፣ مع اللغة العربية ብዝብል ልዕሊ 200ን ገለን ክፋል ጌርና ኣለና ክሳብ ለይቲ ሎሚ። ኩሉ ድማ ዘረባና ብቋንቋ ዓረብ ኮይኑ፣ ሎሚ እዛ ቻናል ብክልተ ቋንቋ ስለ ትፍኖ መደባታ ብዓረብን ብትግርኛን ኮነ ኢለ ሎሚ ብትግርኛ ክምልስ ንገሊኦም ዝንቡዕ ኣረኣእያ ዘለዎም፣ ብሽም ኤርትራ ዝሽቅጡ፣ ብሽም ኣውራጃታት ዝሽቅጡ፣ ዘለን ዘየሎን ዘምጽኡ፣ ንዕኦም ገለ ሓደ መልሲ ክህብ ስለ ዝደለኹ ብቋንቋ ትግርኛ ክዛረብ መጀመርታ ይሕብር። እምበኣርከስ ክቡራንን ክቡራትን፣ ምሳኹም ዘለኹ ጋዜጠኛን ኣርቲስት ሓውኹም ኣሕመድ ሸሪፍ፣ ምስ ብጾተይ ኣብዛ መርበብ ሰላም ብትብል ናይ ሰላም ቻናል ብክልተ ቋንቋታት ትፍኑ መደባታ፣ ሎሚ ኣነ መጽኤ ሓደ ኮሜንት ክህብ ስለ ዝደለኹ፣ እሳ ድማ ብሃገረ ሓማሴን እትብል ዝተጠመቐት ሓንቲ ቻናል ኣላ። ኣብዚ ግዜ ዘለናዮ ኣብዚ ክፉእ ዘመን ነፍሲ ወከፍ ኣፉ ዝተኸፍተ ቻናል ይኸፍት፣ ይዛረብ፣ ኣነ ከምዚ እየ፣ ኣነ ከምዚ እየ ዝብል ብዘይ ናይቲ ናይ ሚድያ ኣሰራርሓ ምልከትን ፍልጠትን ትምህርትን ሓላፍነት ዘየብሉ ክንሱ፣ ግን እቲ እንታይ ሽሙ እቲ ሊቼንሳ ንኹሉ ተዋሂቡ ስለ ዘሎ፣ እዚ ሕማቕ ዕድል ኮይኑ ድማ ሸተት ዝብል ብሽም ሚድያ ውሑድ ኣይኮነን። እምበኣርከስ ክቡራንን ክቡራትን፣ ሃገረ ሓማሴን ብትብል ሓደ ዜና ፈንያ ነይራ። እሱ ድማ ዕለት 27 ልክዕ ኣብታ ናይ ዒድ መዓልቲ ብቋንቋ ትግርኛ እዩ ዝፍኖ እቲ መደብ ናታ። መዓልታዊ ዜና ብዝብል ኣጋ ምሸት ድዩ ነይሩ ናይ ቀትሪ፣ I'm not sure፣ ግን ሰሚዐዮ ኣነ ኣስደሚሙኒ። ስለዚ ኣብዛ ቻናል ሙባረከ ናተይ መጽኤ ብትግርኛ ሓተታ ክህብ ስለ ዝደለኹ፣ ነዞም ዝንቡዕ ኣረኣእያ ዘለዎም ሸቀጥቲ ናይ ፕሮፓጋንዳ ቤላ ሮባ ክብሎም ይኽእል ኣነ። ስለዚ ሕብረተሰብ ኤርትራ ድማ ብፍላይ ኣሕዋትና ክርስትያን ተደናጊሮም እዚ ዝበሃል ዘሎ ሓቂ ከይመስሎም፣ ልክዕ ናይ ብሓቂ 100 ካብ 100 ኤርትራዊ ዝኾነ እዚ ዓይነት ዝኣመሰለ ናይዞም ሃገረ ሓማሴን ዝበሃል ቴሌቪዥን ክሰምዕ እንከሎ ሰሓቕ እዩ ዝስዕቦ ያኒ ወይ ዝመልኮ። ስለዚ በዚ ኮይኑ በቲ ኮይኑ ግን ኣለዉ እንዲዮም ገሊኦም ቁሩብተይ ዕሽነት ድዩ የዋህነት ድዩ ወይ ሕማቕ ድልየታት ናይ ህዝቢ ኤርትራ ዝደልዩ ዝኣምንዎ ኣይሰኣኑን ይኾኑ። ስለዚ ኣነ ኣብዚ መጽኤ ዘለኹ ገለ ሓቅታት ካብቲ ኣነ ዝፈልጦ፣ ኤርትራ ትፈልጦ፣ ህዝቢ ኤርትራ ዝፈልጦ ኩሉ ክርስትያን ይኹን ሙስሊም ይኹን ብዛዕባኡ ንምዝኽኻር ተዘይኮነ ክንድቲ ተገዳስነት ኣለዎ ማለት ኣይኮነን። ግን እቲ ሱቕ ኢልካ ሃለውለው ምባል ድማ በዝን በትን ክውሕዝ እንከሎ፣ ምናልባት ከም ሓቅታት ገሊኦም ከይኣምንዎ ናይ ግድን ሓደ ሓተታ ወይ ኮሜንት ክንህብ ስለ ዘለና ከም ሰብ ሞያ ማለት እዩ። ከም እስላማይ ጥራይ ዘይኮነ ከም በዓል ሞያ ወላ ብዝኾነ መለክዒ ዝንቡዕ ኣረኣእያ እንድሕር ኣሎ ከም ሰብ ሞያ ንሕና ወፂና ንዛረብ ኢና። ልዕሊ ኩሉ ድማ ምስ ሓቅታት ዝጋራጮ ስለ ዝኾነ ኣነ መፅየ ዘለኹ ብዚ ሓቅታት ከስንቕ በዛ ቻናል መርበብ ሰላም ናፃ ዝኾነት ቻናል። እምበኣርከስ ነቲ ሎጎ ናቶም ዝመስል እዚ ዓይነት እዮም ዝመስሉ። እቲ እንታይ ሽሙ ናቶም እንታይ ዓይነት ከም ዝመስሉ እቲ ሕብርታቶም ከነርኢ ኢልና ኢና። ገለ ሎጎ ኣሎ ኣምፂኦሞ ኣለዉ ብታሕቲ። እዚ ድማ ኣሕዋትና ሙስሊማት ኣብ ባሕቲ መስከረም ሰላት እንዳገበራ እቲ ዜና ብዙሕ እዩ ነይሩ። ምናልባት እንተተሰምዐ እስከ ገለ ፈይ ከብል እየ ካብቲ ዜና ዝፈነዎ እዛ ዘይ ሓላፍነት ዘይስከም ቻናል። ሕራይ እምበኣርከስ ክቡራንን ክቡራትን፣ ሕጂ ምስታ ቪድዮ ዝተፈነወት እዚኣ ኣብኣ እንከላ እቲ ዜና ዝተፈነወ ከስምዐኩም። ስነ ያታ ብዝሖም መንታን ከርእዩ ናብ ዒድ ዝኽበረሉ ኣደባባይ ባሕቲ መስከረም ሓደ ኣስላማይ ከይተርፍ ኣዊጆም። ሸኻት ኤርትራ ኣስላማይ ኣብ ሃገርና ይበዝሕን ይዕብልልን ከም ዘሎ ንኸርእዩ ናብቲ ዒድ ዝኽበረሉ ኣደባባይ ባሕቲ መስከረም ዝኾነ ኣስላማይ ኣብቲ ቦታ ክርከብን ከይተርፍ ከም ዘይብሉን ጥብቂ ትእዛዝ ከም ዘመሓላለፉ ምንጭታት ቴሌቪዥን ሃገረ ሓማሴን ኣረጋጊጾም። ብመሰረት እቲ ሓበሬታ ኣብቲ ተኣኪቦም ዘኽብርሉ ኣደባባይ ባሕቲ መስከረም ካብ ትማሊ ኣትሒዞም ሙሉእ መዓልቲ ዓጽዮሞ ከም ዝወዓሉን መስመር ገይሮምሉ ብምሕዳር ሎማዓንቲ ድማ ካብ ሙሉእ ኣስመራ ተኣኪቦም ኣብኡ ኣብዒሎም ኣለዉ። እቲ ዘሰንብድ ድማ ኣደባባይ ባሕቲ መስከረም በዓል መስቀልን ጥምቀትን ዝበዓለሉ ብምዃኑ ኣስላም ኣብኡ ዒዶም ዘብዕልሉ ኮነ ኢሎም እቲ ቅዱስ መሬትና ከራኽስዎ ዓሊሞም ዝሰርሕዎ ዘለዉ ተግባር እዩ። ብዘይካ ጥምቀትን መስቀል ዳሜራን ኩሉ በዓል ናይ ህዝቢ ትግርኛ ኣብ ቤተ ክርስቲያን እዩ ዝኽበር። እዞም ኣስላም ግን ዝመጸት በዓል ተኣኪቦም ኣብ ኣደባባይ ምብዓሎም ትርጉሙ ካልእ እዩ። በዚሕና ኣሎና፣ ንዕብለል ኣሎና ዝብል መልእኽቲ ንምሕላፍ ምዃኑ ርዱእ እዩ። ብተወሳኺ እቲ ብኣርባዕተ ማይክሮፎን ገይሮም ንህዝብና መዓልታዊ ሓሙሽተ ግዜ ብምእዛን ድቃስ ከሊኦሞ ዝሓድሩ ዘለዉ ድማ ዓብሊልናኩም ኣለና ንምባል እዩ። ዝኾነ እምበኣርከስ ክቡራንን ክቡራትን፣ እዚ ነይሩ እቲ ገለ ክፋል ካብቲ ዜና ዝተፈነወ። መጀመርታ ሓቂ ክዛረብ፣ እዚ ኩሉ ዝተባህለ ካልእ ድማ ምናልባት ክንድቲ ኣገዳስነት ዘይብሉ ኮይኑ፣ ኩሉ ሓሶት፣ ሸፈጥ፣ ዘመተ እንተዘይኮነ፣ ወላ ሓንቲ ሓቂ ዝተኣሳስር ምስኡ ምስቲ ዜና ዝተፈነወ የብሉን። እንትርፎ ቦታታት ዘኪሮም፣ ሙስሊሚን ኢሎም፣ ባሕቲ መስከረም ኢሎም፣ ኣዛን ኢሎም፣ ኣላሁ ኣክበር ኢሎም፣ ገለ እዚታት ተዘይኮነ፣ እቲ ትሕዝቶ ናይቲ ዜና ግን ብዝኾነ መለክዒ፣ ያኒ ሓሶትን ሸፈጥን ጸለማን፣ ከምኡ ድማ ሃውተታ ወይ ናይ ሱቕ ኢልካ ዘሎን ዘየሎን በለካ ለኽዓካ እንተዘይኮነ፣ ካልእ ቁም ነገር ዘለዎ ትሕዝቶ ኣልሜኖ ክትሕሱ እንከለኻ ቁሩብተይ ሓቅታት ምስኣ ድማ ሓውሲ ሓሶት ሕማምካ እንድሕር ኮይኑ ማለት፣ ያኒ ሕማም ናይ ሓሶት እንድሕር ኣሎካ፣ መጀመርታ ከም ፍጡር ሰብ ክትሕሱ ግቡእ ኣይኮነን። ሙስሊም ኩን ወላ ክርስትያን ይኹን፣ እቲ ሃይማኖታት ኩሉ ከምኡ እዩ ዝብሎ፣ ኣይትሓሱ እዩ ዝብለካ። ካብቲ እንታይ ሽሙ። ሕጂ ግን ክትሕሱ እንከለኻ ከምዚ ሓደ ናይ ደላል ወይ ናይ ቤላሮባ ሚድያ እንድሕር ኮይንካ፣ ሓሶትን ሓቅታትን ቁሩብተይ ሓዋዊስካ በትን በትንሲ ቁሩብተይ ኣኳማሳዕ እዩ ብዝብል፣ እዚ ከማን ክገብሩ ኣይከኣሉን። ስለዚ ኩላታ ዜና ካብ መጀመርታኣ ክሳብ መጨረሽታኣ ኩሉ ብሸፈጥን ሓሶትን ጸለመን እንታይ ሽሙ ዝተለወሰ እዩ። ሕጂ ክቡራንን ክቡራትን እንደገና ከማን እንዳሰማዕና ክንከይድ ኢና። መጀመርታ ቴሌቪዥን ሃገረ ሓማሴን ዝብልሲ እዚ ብሕልምታት ተዘይኮነ ብጋህዲ ሃገረ ሓማሴን ዝበሃል የለን ኣብ መሬት። እንታይ ደኣ ኣውራጃ ሓማሴን ዝበሃል ኣሎ፣ ዞባ ሓማሴን ዝበሃል ኣሎ፣ ተቐማጦ ዞባ ሓማሴን ወይ ኣውራጃ ሓማሴን ብዝበሃል ኣነ ወዲ ሓማሴን እየ ዝብለካ ሰብ ትረክብ ኢኻ። ሃገር ግን ሃገረ ሓማሴን ዝበሃል እዚ እቲ መጀመርታ أول القصيدة كفر ከም ዝበሃል ብቋንቋ ዓረብ፣ እቲ መጀመርታ፣ ያኒ፣ ሄ ኢልካ ክትጅምር እንከለኻ ብሓሶት እንድሕር ጀሚርካ ኩሉ ما بني على باطل فهو باطل። ስለዚ ቴሌቪዥን ኣይኮነን ወላ ገለ ዝኾነ ሽም ጠሚቕካ ትሕቲ ሃገረ ሓማሴን ድሕር ኢልካዮ ሓሶት ምዃኑ እዚ ንመጀመርታ። ኣነ ሕጂ ምናልባት ወላ ምስቲ እንታይ ሽሙ ገሊኦም ናይ ፕሮፓጋንዳ ናይ ቤላሮባ ናይ እንታይ ሽሙ ከምዚ ዓይነት ኣሰራርሓ ዝሰርሑ እንተዘማኽርዎም፣ ሃገረ ሓማሴን ኣይውፅኣልኩምን፣ ኣየዋፅእን እዩ፣ ስቕ ኢልኩም ኣይትሃውትቱ፣ ካልእ ሽም ኣውፅኡ ምስ በልዎም ነይሮም። ግን እዚኦም ድንቁርናን ፀለመን ክፍኣትን ፅቡቕ ድልየት ከም ዘየብሎም ዝገልፅ እዚ ዓይነት መጀመርታ ክትገብር እንከለኻ ሃገረ ሓማሴን ሓደ ዝኣምነካ ከማን የብልካን። እዚኣ ሓንቲ። ኣብ ታሪክ ህዝቢ ኤርትራ ድማ መፂና እቶም ዝሓልሙ ዝነበሩ ብዙሓት እዮም። ብታሪክ ካብ ጥንቲ ጀሚርካ ሕልምታት ግን ኩሉ ግዜ ሕልምን ጋህድን ክልተ ርእሲ ስለ ዝኾነ እቲ ጋህዲ እዩ ሓቅታት ሒዙ ዝጓዓዝ። እቲ ሕልሚ ግን ሕልሚ ኮይኑ እዩ ዝተርፍ። ለይቲ ይኹን ቀትሪ ይኹን። ገሊኦም ኣለዉ ድማ ብተፈጥሮኦም ንሕልምታት ዝተዓደሉ ብዙሓት እዮም፣ ማእለያ የብሎምን። ብፍላይ ኣብ ኤርትራ፣ ኣብ ኢትዮጵያ፣ ኣብ ብዙሓት ግን እዚ ሃገር ሓበሻ ዝበሃል ንገዛእ ርእሱ ሕልምታቱ ዘይክውንነታዊ ክሓልሙ ዝተዓደሉ ብዙሓት እዮም። ህዝቢ ኤርትራ ድማ ካብ ጥንቲ ጀሚርካ ብዙሓት ነይሮም ዝሓለሙ፣ ከመይ እንታይ ሽሙ እቲ ሕልሞም ከመይ በኒኑ እቲ ታሪክ ኩሉ መስኪርዎ እዩ። ህዝቢ ኤርትራ ብረታዊ ቃልሲ ጀሚሩ፣ ቅድሚኡ ድማ እቲ ፖለቲካዊ ቃልሲ ዝነበረ፣ ብድሕሪኡ ድማ ድሕሪ 91 ዝመፀ ኩነታት ልዕሊ 80 90 ዓመት፣ 80 90 ዓመት ሲ ህዝቢ ኤርትራ ተፈቲኑ እዩ። ስለዚ ብኸምዚ ዝቕሸሽ ህዝቢ የብልናን። እንትርፎ እቶም ሸቃጦ እንተዘይኮኑ እቲኦም ዕላማታት ዘለዎም። ኣብዚ ቀረባ ዝሓለፈ ግዜ፣ እዚ ዓመታት 20 በሎ 15 ዓመት ክንደይ ዘይተሓልመ ሃገረ ኣግኣዝያን ዝበሃል ነይሩ፣ ካልእ ነይሩ። እዚ ኩሉ ግን በኒኑ። እዚኣ ሕጂ ሃገረ ሓማሴን ትበሃል ዘላ ጽባሕ ነንሕድሕዶም ኣብዛ ሃገር ናይ ሓማሴን ዝብልዋ ዘለዉ ነንሕድሕዶም ክማኾቱ እዮም፣ ነንሕድሕዶም ክባእሱ እዮም። ናይ እቲ ሓማሴን ገለ ዝበሃል እቲ ታሪክ ድማ ከምዚ ስለ ዘረዳኣና ማለት እዩ። ስለዚ መጀመርታ ሃገረ ሓማሴን ዝበሃል የለን። ሃገረ ኤርትራ ትበሃል። ሃገረ ኤርትራ ትበሃል ድማ ፈቲና ጸሊእና፣ ሙስሊሚን ንኹን ክርስትያን ንኹን ፈቲና ጸሊእና ብረብል ዓለሚን ብፈጣሪ ዝተዋሃበና ክልተ ሃይማኖታት፣ እቲ ህዝቢ ናይ ኤርትራ ዝበሃል ብክልተ ሃይማኖት ዝኣምን ህዝቢ እዩ። መጀመርታ ክርስትያን ተቐቢሉ፣ ብድሕሪኡ ድማ እስላም ተቐቢሉ። ስለዚ ገሊኦም ድማ በቲ ክርስትያን ናቶም ቀጺሎም፣ ገሊኦም ድማ ኣብቲ እስላም ኣትዮም እንዳ ተረዳደኡ፣ እንዳ ተኸባበሩ፣ እሕትራም እንዳገበሩ፣ ንነፍሲ ወከፍ ሃይማኖት ነቲ ካልእ ሃይማኖት የኽብር። ያኒ እቲ ዲን ናትና ከምኡ እዩ ዝብል፣ ፈመን ሻአ ፈልዩእሚን ወመን ሻአ ፈልየክፉር። ያኒ ወሊዛሊክ ያኒ ሃገር ኤርትራ ክበሃል እንከሎ ፈቲና ጸሊና፣ እዚኣ ንብዙሓት ያኒ 100 ካብ 100 ኤርትራዊ ዝኾነ እዚኣ ናይ ብሓቂ ይኣምነላ እዩ። መን እዩ ዘይኣምነላ እዚኣ? ኤርትራዊ ዘይኮነ። ኤርትራዊ ዘይኮነ። 1000 ግዜ ትግርኛ ተዛሪብካ ኤርትራዊ ማለት ኣይኮነን። እንግሊሽ ተዛሪብካ ወዲ እንግሊዝ ማለት ኣይኮነን። ሃገረ ገለ ኢልካ ወዲ ሃገረ ገለ ማለት ኣይኮነን። ስለዚ 100 ካብ 100 ኤርትራዊ ብኤርትራውነቱ ዝኣምን ዝኾርዕ፣ መጀመርታ ዝኣምነላ ንሕና ብሃይማኖት ክልተ ሃይማኖት እዩ። ኣብቲ ክርስትያን መጺኻ ዳሕራይ ናቱ እንታይ ሽሙ ኣለዎ። ኣብ ናይ እስላም ክሳብ ለይቲ ሎሚ ሕጂ እታ ሓንቲ ዘላ ሙስሊም፣ ሙስሊም ሓንቲ እያ ዘላ። ምናልባት ኣብተን መዛሂብ ገለ ገለ እዚ ፍልልይ ክንድቲ ክትብሎ ኣይትኽእልን ኢኻ። ግን እቲ ዝበዝሐ ዝዓብለለ ሱና እዩ ኣብ ኤርትራ፣ እቲ ማጆሪቲ ማለት እዩ። ስለዚ መን እዩ በዝሕ፣ መን እዩ ዝዓብላሊ? ሕጂ ብዙሕ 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 ሓሶታት ተፈንዩ በዛ ናይ ክንደ ደቂቕ ዝሰማዕናያ ሓደ ብሓደ መጽየ ክትንትኖ እየ ክቡራንን ክቡራትን። ስለዚ መጀመርታ ከነስምረላ ሃገር ትበሃል ሃገር ኤርትራ ድሕሪ ካብ 1882 ሃገረ ጥልያን እግሮም ዘንበሩላ ኤርትራ፣ ካብ 1890 ድማ 92 90 ሃገር መግዛእቲ ኣብ ትሕቲ መግዛእቲ ናይ ጥልያን ብኣ ትፍለጥ። ካብ ሽዑ ክሳብ ለይቲ ሎሚ ክሳብ ዮም ኣልቅያማ ድማ ክሳብ መጨረሻ ናይዚ ዓለም ኤርትራ ኮይና ክትስመ እያ። ኤርትራ ክበሃል እንከሎ ዶባታ ፍሉጥ ውሱን ካበይ ናበይ፣ እቲ ሕብረተሰብ ናታ ድማ መዓት ቀቢላታት ኣሎ። ሕጂ በቲ እንታይ ሽሙ ኣውራጃታታ ድማ ፍሉጥ ኣውራጃታት ኣለዋ። ክትቅይራ ዘይትኽእል፣ ክትቅይሮ ዘይትኽእል ወላ እቲ ሽም ኣውራጃታት ከማን እንትርፎ እቲ መንግስቲ ዘሎ ሓደ ሓደ ግዜ በዚ ይቕይሮ፣ ሓደ ሓደ ግዜ በዚ ይቕይሮ። ግን እሳ እያ እታ ኤርትራ፣ እታ ካርታ ናይ ኤርትራ፣ እታ ፍልጥቲ ካርታ ናይ ኤርትራ። እዚኣ ንምሳሌ ነቶም ዘይትወሓጠሎም ኤርትራ እዚኣ እታ ኤርትራ ንሕና ንኣምነላ፣ ኩሎም ኤርትራውያን ድማ ዝኣምኑላ። ስለዚ ኣብቲ እንታይ ሽሙ መጺና መጀመርታ፣ ሓማሴን፣ ኣውራጃ ሓማሴን፣ ዞባ ሓማሴን ዝበሃል ኣሎ። ልክዕ እዚ ዝኽሕዶ ኤርትራዊ ኣይኮነን። ሓማሴን ኣሎ፣ ሰራየ ኣሎ፣ ኣከለጉዛይ ኣሎ፣ ባርካ ኣሎ፣ ሰንሒት ኣሎ፣ ዓንሰባቦ ኣሎ፣ ሰሜናዊ ቀይሕ ባሕሪ ሰምሃር ኣሎ፣ ሳሕል ኣሎ፣ ጋሽ ባርካ ኣሎ። እዚ እቲ ጂኦግራፊ ናይ ኤርትራ በዚ ዝፍለጥ። ቀቢላታት ድማ ትሽዓተ ቀቢላታት ኣለና ንብል፣ ገሊኦም 10 ብሉ። ታሪኽ ናይ ኤርትራ ድማ ፍሉጥ እዩ፣ ህዝባ ፍሉጥ እዩ፣ ቋንቋታት ናይ ኤርትራ ፍሉጥ እዩ። ዓረብን ትግርኛን እቲ ኦፊሻል ኢሎሙናቶም ዓበይቲ ኣያያታትና ኣብቲ ፓርላማ ናይ 52 ዝነበረ ዓረብኛን ትግርኛን ኢሎሙና። ሓደ ኖ ትግርኛ ኣይትመልከትን እያ ንህዝቢ ኤርትራ ዝብለካ፣ ሓደ ካብ ሓቅታት ዝረሓቐ ሓሳዊ ክንብሎ ንኽእል ኢና። ዝኾነ ይኹን እስላማይ ይኹን ክርስትያን ይኹን ቋንቋ ዓረብ ድማ ንኤርትራ ይምልከታን እዩ ዝብል ሓሳዊ ንብሎ። እስላማይ ይኹን ክርስትያን ይኹን ካልእ ቋንቋታት ኣሎ፣ የስ ኣሎ። እቲ ቋንቋታት ንሕና ንፈልጦ። ሓማሴን ቦታ እዩ፣ ዞባ እዩ። ሃገር ሓማሴን ዝበሃል ግን የለን። ነፍሲ ወከፍ ብሕልሚ ናቱ ሃገር ክገብር እንድሕር ደልዩ ናቱ ዕድል እዩ። ከመይ ከም ዝኸይድ ድማ ይረአ ኣብ ተግባር። ሕጂ እዚኣ መጀመርታ ሓቂ እያ። ሃገረ ሓማሴን ዝበሃል የለን፣ ሃገረ ኤርትራ። ብፍላይ ድሕሪ 91 ናጽነታ ዝኣወጀት ሃገር፣ ልኡላውነታ ዘኽበረት፣ ባንዴራ ኣለዋ፣ መንግስቲ ኣለዋ። እቲ መንግስቲ ሕጂ ሰራርሕኡ ከመይ እዩ እንታይ ሽሙ እዚ ካልእ ኣርእስቲ እዩ። ግን ፍሉጥ ሃገር፣ ሃገር ሓማሴን ዝበሃል የለን። መጀመርታ ሃገር ኤርትራ ምስ ሙሉእ ኣኽብሮት ንህዝቢ ሓማሴን። ንምንታይ? ህዝቢ ሓማሴን ክፋል ናይ ህዝቢ ኤርትራ ምዃኑ። ካብቶም ጀጋኑ ኣብ ታሪኽ ብዙሕ እንታይ ሽሙ እዚ ቅያታት ዝሰርሑ፣ ከም ኩሉ ነፍሲ ወከፍ ኤርትራዊ፣ ኩሉ ኤርትራዊ እዚ ብረታዊ ቃልሲን ፖለቲካዊ ቃልሲን ተሳቲፉሉ ናቱ ኣበርክቶ ናቱ እጃም ዘበርከተ ጅግና ኤርትራዊ እዩ። ኣብ ሓማሴን ይኹን ኣብ ከበሳ ይኹን። ሕጂ እስላም ኤርትራ እቲ ኣብቲ ትሕዝቶ ሕጂ ክመጽእ እየ። እቲ እንታይ ሽሙ ዝወሓዘ ካብ ሓሶት ናይዛ ቴሌቪዥን ሃገረ ሓማሴን ብትብል ዳሕራይ ብሳተላይት ከማን ብዩቴል ሳት 8 ዌስት B ብዝብል ኣባያ ትፍኑ መደባታ ኢና ነብ ሶሻል ሚድያ እየ ረኺበዮ። ሕጂ እንታይ እዩ ዝብል? ኩሉ ሓሶት፣ ኩሉ ሃቀና፣ ኩሉ ካብ ሓንቲ ወላ ሓንቲ እንታይ ሽሙ ዘይትረኽበሉ። መጀመርታ እንታይ ኢሎም? እስላም ኤርትራ እንታይ ኣምፅኦም ኣብቲ ቪድዮ? ኣብቲ ቪድዮ ኣብ ባሕቲ መስከረም ሰግድ ዝነበረ ሙስሊም ደቂ ተባዕትዮን ደቂ ኣንስትዮን ህፃናትን መንእሰያትን ኩሉ ማሻኣላህ እዩ ነይሩ። ንሕና ኣብቲ ግዜ ናይ እንዳ ዜና እቲ ዜና ክንፅሕፎ ከለና ልዕሊ 30ን ገለን ሽሕ ገለ ንብል ነርና፣ ግን ሕጂ ክትሪኦም ከለኻ ልዕሊ እዩ። ሕጂ እዚ ሃገረ ሓማሴን ወላ እቲ ድንቁርና ናይ እዛ ቻናል ሃገረ ሓማሴን ክበሃል እንከሎ እታ ዞባ ሓማሴን ንገዛ ርእሳ ክርስትያን ጥራይ ኣይኮኑን ዝነብሩላ፣ እስላም ኣለዋ፣ ክርስትያን ኣለዋ። ሕጂ ዝኾነ እስላማይ መፂኡ ሓማሴን ናትና እያ ከም ሙስሊሚን ድሕር ኢሉካ ካብ ሓቂ ዝረሓቐ ኢኻ ክትብሎ። ስለምንታይ? ሓማሴን እቲ ቦታ እንፈልጦ ሓማሴን ኣብ ሓንጎሎም ዘላ ንሕና ኣይንፈልጣን ኢና። እቲ ሓማሴን ግን ምድሪ ሓማሴን ዝፍለጥ እዚ ከበሳ ላዕሊ ኩሉ ክርስትያን ሙስሊም። ኮታስ ሓደ ሓደ ግዜ ብሓደ ስድራ ቤት ክርስትያን ሙስሊም ትረክብ ኣብ ሓንቲ ገዛ እያ። በዚ መስጊድ ትርኢ፣ በዚ ቤተ ክርስትያን ትርኢ፣ ኖርማል እዩ። ገሊኦም ኣለዉ ክርስትያን ክንሶም መስጊድ ኣበርክቶ ዝገበሩ ክህነፅ፣ ከምኡ ድማ ሙስሊሚን ቤተ ክርስትያን ክህነፅ ኣበርክቶ ዝገበሩ ማለያ የብሎምን ኣብ መላእ ኤርትራ ማለት እዩ። ብፍላይ ድማ ብሓማሴን። ሕጂ እንታይ እዮም ዝብሉ ኣብቲ ቪድዮ? እንታይ እዩ ዝብል? ኤርትራውያን ሙስሊሚን ኤርትራ ብዙሖም ምእንታን ከርእዩ ኣብ ባሕቲ መስከረም ብሓይሎም ኣብ ባሕቲ መስከረም መፂኦም ዝኾነ ዒድ ወይ ዝኾነ በዓል ኣብኡ ይገብርዎ ኣለዉ። እንታይ ሽሙ፣ እንታይ እቲ ዕላማ ናቱ? ብዝሖም ምእንታን ከርእዩ። መጀመርታ ብዝሒ ናይ ህዝቢ ኤርትራ ኣየናይ እዩ እቲ ብዙሕ፣ ሙስሊም ድዩ ክርስትያን? ሓደ እንታይ ሽሙ ስታቲክስ ስለ ዘይተኻየደ እዚ በዝሕ እቲ በዝሕ ክንብል ኣይንኽእልን ኢና። ግን ፈቲና ጸሊእና ድማ ክርስትያን ንኹን ሙስሊሚን ንኹን ኤርትራውያን ሙስሊሚን ኣለዉ፣ ኣብ ኤርትራ ኣለዉ። ኣየናይ ይበዝሕ? ሕጂ እዚ ግዜኡ ይኮነን። ንምንታይ? እንታይ ሽሙ ሓደ ስታቲክስ ስለ ዘይብልና። ግን ፈቲና ጸሊእና ካብተን ትሽዓተ ብሄራት፣ ኣነ ብእግሪ መንገደይ ንሃገረ ሓማሴን፣ ቴሌቪዥን ሃገረ ሓማሴን ሓደ እንታይ ሽሙ ኣሳይመንት ክህቦም፣ ዕዮ ገዛ ማለት እየ። እስከ ሃሰስ በሉ፣ እቲ ህዝቢ ኤርትራ ትብልዎ ዘለኹም ክንደይ እንታይ ሽሙ፣ ቀቢላ እኳ ክንብሎ ይኽእል ኢና በቲ ሕጂ ኣስማት ዘሎ፣ ክንደይ ቋንቋታት ኣለዎ፣ ክንደይ ብሄራት ኣለዎ? ትሽዓተ ብሄራት ንበል። ሕጂ እተን ብሄራት፣ እተን ትሽዓተ ብሄራት ንገዛእ ርእሳ እዛ ብሄረ ትግርኛ ትበሃል፣ ገሊኦም ኣለዉ ሕጂ ብሄረ ጀበርቲ ዝብሉ ኣለዉ ካብቶም ሙስሊሚን። ወላ እንተወሰድናያ እስከ ከም ብሄረ ትግርኛ፣ ንምንታይ? እታ ቋንቋ ትዛረብ ትግርኛ ስለ ዝኾነት፣ ብሄረ ትግርኛ ንገዛእ ርእሱ ኣበይ ዝርከብ ድማ? ኣብቲ ዞባ ሓማሴን ወይ ሃገረ ሓማሴን ትብሎ። ብሄረ ትግርኛ ንገዛእ ርእሱ ሓውሲ ሙስሊሚን መሲሕይን ቦታ። ስለዚ ሃገረ ሓማሴን ከም ሃገረ ክርስትያን ከተቕርባ እንከለኻ እዚ ዕሽነት ተዘይኮነ ንመን ከተደናግር ክትብል ከምዚ እቶም ኣብ ሓማሴን ዘለዉ ንገዛእ ርእሶም እንታይ ዝብል ዘሎ እዮም ዝብልዋ። ሓንቲ መንእሰይ ኣንቢባቶ እቲ ዜና። ኩሉ ግዜ ድማ መጀመርታ ኣይኮነን እዚ ዜና፣ ንብዙሕ ዜናታት ከም ዝሰምዐ ካብዛ ቻናል ቴሌቪዥን ሃገረ ሓማሴን። ስለዚ ትግርኛ እንተበልና መሰለን ሙስሊሚን መሲሕይን ኣለዎ እዛ፣ ብፍላይ ድማ ኣብ ሓማሴን። ካልእ ብሄራት ንውሰድ። ብሄረ ትግሬ ፈቲና ጸሊእና ልዕሊ 80 ካብ ሚእቲ፣ ምናልባት ልዕሊ 90 ካብ ሚእቲ ብሄረ ትግሬ ሙስሊም። እዚ ስታቲክ ዘይኮነ ብግምት ኢና ንዛረብ ዘለና። ግምታት ግን ኣብ ሓቅታት ዝተመርኮሰ እዩ። ስለዚ እቲ ዝበዝሐ ብሄር ኣብ ኤርትራ ዘሎ ድማ ብሄረ ትግረ እዩ። ብሄረ ትግረ ድማ ቴሌቪዥን ሃገረ ሓማሴን ንክትፈልጥዎ ልዕሊ 90 ሙስሊም እዩ። ኣለዎም ገለ ክርስትያን። ንምጻእ ሕጂ ናብ ብሄረ ሕዳረብ። ብሄረ ሕዳረብ 100 ካብ 100 ሙስሊሚን እዮም። 100 ካብ 100 ሙስሊሚን። ብሄረ ናራ 100 ካብ 100 ሙስሊም እዩ። ብሄረ ዓፈር 100 ካብ 100 ሙስሊም። ሕጂ እንታይ ተሪፉና? ብሄረ ረሻይዳ 100 ካብ 100 ሙስሊም። ንምጻእ ሕጂ ናብ ብሄረ ብሌን። ብሌን ኣለዉ ክርስትያን፣ ኣለዉ ሙስሊም። ኣይናይ በዝሕ ሕጂ ብዘይገድስ። ንምንታይ? ኣብ ሓደ ገዛ ምናልባት እቲ በዝሕ ይኸውን፣ እቲ ይውሕድ ይኸውን። ግን ሙስሊሚን ክርስትያን ኣለዋ እታ ብሄረ ብሌን። ብሄረ ኩናማ እንድሕር መጺእና፣ ብሄረ ኩናማ ሙስሊም መሲሒ ኣለዋ። ኣይናይ በዝሕ ኣይናይ ይውሕድ እቲ ካልእ ኣርእስቲ እዩ። እንታይ ተሪፉና ኣሎ ሕጂ? እታ ብሄረ ትግርኛ ትበሃል፣ ብሄረ ትግርኛን ሙስሊሚን መሲሕይን እያ ዘለዋ። ሕጂ ብሄረ ሓማሴን ከም ወይ ሃገር ሓማሴን ክትብል እንከለኻ ኣብ ዞባ ናይ ሓማሴን፣ ኣብ መሬት ናይ ሓማሴን ኢኻ ትምስርታ ዘለኻ። በዛ ዓይነት ኣረኣእያ ድማ ሃገረ ሓማሴን ሃገረ ክርስትያን ኢኻ ትብል ዘለኻ። ስለምንታይ? ኣብቲ ዜና ዝወሓዘ ሓሶት ዝገልጾ እዩ ማለት እዩ። እዚ ድማ ካብ ሓቂ ዝረሓቐ እዩ። ሃገረ ሓማሴን እንተላ ወላ እንተበልና ሃገረ ሓማሴን ሃገረ ክርስትያን ክትገብራ ኣይትኽእልን ኢኻ ብምንም ተኣምር። እዚ ስነ መጎታዊ ሓይሊ ዘድልዮ ኣይኮነን። ስለምንታይ? ሃገረ ሓማሴን ሃገር እንተላ ናይ ክርስትያንን ናይ ሙስሊም እያ። ስለዚ በየናይ መለክዒ ኢኻ ንስኻ ሃገረ ሓማሴን ሃገረ ክርስትያን ክትብላ እትኽእል እንተሎ ማለት እዩ። ሕጂ ኣብቲ ዞባ ናይ ሓማሴን መጺና እተን ቤተ ክርስትያን ክንደይ ቁጽረን እንተበልና፣ እቲ መሳጊድ ዘሎ ብሃገረ ሓማሴን ክንደይ ቁጽሩ እንተበልና፣ ምናልባት ኣብ ኣስመራ እንተወሰድና ክንደይ ቤተ ክርስትያን ኣሎ፣ ክንደይ መሳጊድ ኣሎ ረኣዮ። ኣየናይ ዕብለላ ክገብር ዝደሊ ዘሎ ሕጂ? ስለዚ እስላም ኤርትራውያን እስላም ብዝሖም ምእንታን ከርእዩ እዮም ኣብ ባሕቲ መስከረም ዝሰግዱ ዘለዉ ዝተባህለ ካብ ሓቂ ዝረሓቐ እዩ። ሙስሊሚን ናይ ኤርትራ ብዝሖም ንኸርእዩ መጀመርታ እቲ ናይ ጽቡቕ ዕድል ኮይኑ እቲ ኩሉ ሙስሊም ዘሎ ኣብ ማእከል ከተማ ኣስመራ ንበሎ፣ ኣብ ኩሎ ዞባ ሓማሴን፣ ሓማሴን ክንብል ከለና ድማ ኣስመራ ጥራይ ኣይኮነትን። እዚ ሕጂ ሓቅታት ዘይፈልጡ እዮም። ሓማሴን፣ ኣነ ኣባል ባይቶ ዞባ ማእከል እየ። ሓማሴን ሓደ ክፋል ናይ እንታይ ሽሙ ናይቲ ዞባ ማእከል እዩ። ስለዚ ዞባ ሓማሴን ኣስመራ ማለት ጥራይ ኣይኮነን። ሕጂ እቶም ሙስሊሚን ናይ ከተማ ኣስመራ ንጽቡቕ ኮይኑ ድማ ኣልሓምዱሊላህ ኣብ ሓደ ቦታ እዮም ዝሰግዱ። ኣብ ብዙሓት ሃገራት ኢና ሰጊድና። ኩሉ ወከፍ ነፍሲ ሙስሊም ኣብ ዝጠዓሞ ቦታ ይሰግድ። እዚ ድማ ሰላት ኣልዒድ ዝበሃል ኣብ ኤርትራ ካብቲ እስላም ናይ ብሓቂ፣ እቲ እስላም ናይ ብሓቂ ብኤርትራ ኣሎ እንተበልና ብዙሕ ሃገራት ናይ እስላም ርኢና ኢና። ኣብ እስላም ዘሎ እቲ ተዓሊም ዝበሎ ዲን ኣልእስላም ኣብ ኤርትራ ዘሎ ምስቲ ኩሉ ተጻብኦታት ካብ መግዛእቲ ጀሚርካ ክሳብ ለይቲ ሎሚ ክሳብ እዚ ስርዓት ዘሎ ምስቲ ኩሉ ኣደራዕታ ዝወረዶ፣ ዘይምዕሩይ ኣመሓድራ ድዩ ኩሉ እንታይ ሽሙ ዘልሙ ዝወረዶ ክሳብ ለይቲ ሎሚ እቲ ሓቀኛ እስላም ዝበሃል ኣብ ኤርትራ ኣሎ ክሳብ ለይቲ ሎሚ። ስለዚ ጽቡቕ ዕድል ኮይኑ ኩላታ ሙስሊሚን ኣብ ሓደ ቦታ እያ ትሰግድ። እዚ ድማ ንገዛእ ርእሱ ብእንታይ ሽሙ ዝመጸ እዩ። ንዕብለላ ከርእዩ ኢሎም ማለት ኣይገበርዎን እቶም ሙስሊሚን። እንታይ ደኣ እቲ እስላም ዝብለካ ኣብ ሓደ ቦታ ስገድ፣ ዳሕራይ ኣብ መስጊድ እቲ ኣምር ናይ እስላም ስለ ዘየብሎም እዞም ሱቕ ኢሎም ዝህውትቱ፣ እዞም በዓል ቤላ ሮባ ፕሮፓጋንዳ ዝገብሩ፣ እቲ ተዓሊም ናይ እስላም ዝብሎ ካብ መስጊድ ወጺኻ ኣብ ክፉት ቦታ ኣብ ሓደ ቦታ ስገድ፣ ወላ ኣብ ሓንቲ ከተማ እንድሕር ኣለኻ ማለት እዩ። ስለዚ ሙስሊሚን ናይ ኤርትራ ነቲ ተዓሊም ናይ ዲን ብሓቂ እንታይ ሽሙ ይተግብርዎ ስለ ካብ ጥንቲ ጀሚሮም ኣበይ ይሰግዱ ነይሮም? ኮነ ኢሎም ሕጂ ባሕቲ መስከረም ኣይከዱን። እታ ስቶሪ ናይ ባሕቲ መስከረም ብዛዕባ ክዛረብ እየ። መዓስ እዮም ጀሚሮም ኣብ ባሕቲ መስከረም ምስጋድ? እምበር ኩላ ኣበያ ነይራ? ኣብ መስጂድ ኣልኹለፋ ኣራሽዲን። ኩላ ካብ ኩላ ከተማ ኣስመራ ተኣኪባ ኣብ ኹለፋ ኣራሽዲን እያ ትመጽእ ነይራ። ስለዚ እዚ ካብ ሓቂ ዝረሓቐ እዩ። ንዕብለላ ንኸርእዩ ቁጽሮም ኣይኮነን፣ ግን እንትርኣዩ ቁጽሮም ሲ እንታይ ኤርትራውያን ዶ ኣይኮኑን? እንትርኣዩ ቁጽሮም ክርስትያን ኣብ ዝኾነ ቦታ ናይ ቤተ ክርስትያን ወላ ኣብ ጥምቀት ወላ ዳሕራይ ካብ ሓቂ ዝረሓቐ እዚ ቦታ ናይ ክርስትያን እዩ። እቲ እንታይ ሽሙ ናይ ጥምቀትን ናይ ዳሜራን ንገብረሉ ቦታ ቅዱስ ቦታ ተባሂሉ፣ ቅዱስ ቦታ እስላም ክመጽዎ እንከለዉ ነቲ ቅዱስ ቦታስ የመራስሕዎ ኣለዉ፣ እንታይ ሽሙ ይገብሩ ኣለዉ። እዚ ዝንቡዕ ኣረኣእያ እዚ ካብ እንታይ ሽሙ ስነ ምግባር፣ ካብ ስነ ምግባር ዝሰሓተ ቃላት ንገዛእ ርእሱ ጸያፊ ዝኾነ ኣዘራርባ እዚ ኣየምሕረልካን ኢኻ እስኻ ንሃገረ ሓማሴን። ሃገረ ሓማሴን ንሃገረ ክርስትያን ክትገብራ እንተላ እቶም ሓማሴን ንገዛእ ርእሶም እቶም ክርስትያን እዮም ኣንጻርካ ክትስኡ። ስለምንታይ? ኣሕዋት ኣለዎም ካብቶም ሙስሊሚን እያ። ስለዚ እቲ ዲን ስለ ዝብል ኣብ ሓደ ቦታ ኮንካ ስገድ፣ ካብ መሳጊድ ወጺኻ ማለት መጀመርታ ንዕብለላ ኣይኮነን። እንታይ ደኣ ነቲ ኣዋምር ነቲ ግበሮ ዝበለካ እስላም ንዑ እዮም ዝገብሩ ዘለዉ ኤርትራውያን ጽኑዓት ስለ ዝኾኑ እቶም ሙስሊሚን ማለት እዩ። እዚኣ ሓንቲ። ሓደ እስላማይ ከይተርፍ ኣዊጆም ጥብቂ ትእዛዝ ኣመሓላሊፎም ብዝብል እዚ ካብ ሓቂ ዝረሓቐ እዩ። እንታይ ይብል ኣብቲ ዜና ዝወሓዘ? እቶም ሙስሊሚን፣ እቶም መራሕቲ ናይ ሙስሊሚን ንኹሉ እስላማይ ዘሎ ኣብ ከተማ ኣስመራ፣ ኣብዛ ሃገር ሓማሴን፣ ሃገር ሓማሴን ማለት ብራእያ ናቶም እዛ ከተማ ኣስመራ ማለት እዩ። ንኹሉ እስላማይ ከይተርፍ፣ ዕዉር ድዩ፣ ሓንካስ ድዩ፣ ሕሙም ድዩ፣ ጽሙም ድዩ፣ ዝኾነ ጸማም ድዩ፣ ናይ ግድን ክመጽእ ኣለዎ። እዚ ካብ ሓቂ ዝረሓቐ እዩ። ኣብ ገዛውቶም ዘለዉ ሙስሊሚን ኣሽሓት በሽሓት ዝቑጸሩ እዮም። እንድሕር ሓሚምካ ናይ ግድን ኣይኮነን ሰላት ኣልዒድ ክትከይድ። እንድሕር ዘይጥዕመካ ኮይኑ ናይ ግድን፣ هي سنة مؤكدة እያ ሰላት ኣልዒድ፣ ናይ ግድን ክግበር ክትሰግድ ኣለካ። ሙስተጢዕ ተኽእሎ እንድሕር ኣለካ ማለት እዩ። ሕጂ እዚ ካብ ሓቂ ዝረሓቐ እዩ። ዝኾነ ትንፋስ እስላም እንተዝወፅእ ኣብ ከተማ ኣስመራ ዘሎ ኩሉ ሙስሊሚን እንተዝወፅእ፣ እዚ ማዓርፍ እንታይ ኣየናይ ዓይነት ዜና ምፅሓፍኩም ነይርኩም ሽዑ? ሃገረ ሓማሴን ቲቪ፣ ሰብ ደብተራ፣ ሰብ ሓሶት፣ ሰብ ፕሮፓጋንዳ፣ ኣየናይ ዜና ምፅሓፍኩም ነይርኩም? ነፍሲ ወከፍ ትንፋስ እንተዝወፅእ ኣብ ማእከል ከተማ ኣስመራ ዘሎ ብሽሓት ዝቑፀሩ ኣብ ገዛውቶም ገሊኦም ሓሚሞም፣ ገሊኦም ኣይጠዓሞምን፣ ገሊኦም ተፀሊእዎም፣ ገሊኦም ክመፁ ይከኣሉን። እዚ ሕጂ ንገዛእ ርእሱ ካብ ሓቂ ዝረሓቐ እዩ። ኣየናይ ጭብጢ ኣለካ? እቶም መራሕቲ ናይ እስላም ነፍሲ ወከፍ ከይተርፍ ኢሎም ብጥብቂ ትእዛዝ ዝተመሓላለፈ፣ ስለዚ እዚኦም ኩሎም ውሒዞም። እዞም ሙስሊሚን ኩሎም እንተዝውሕዙ ኣብ ማእከል ከተማ ኣስመራ ዘለዉ ካልእ ነገር ምስ ኮነ ነይሩ። ኣነ ኩሉ ግዜ ይብሎ እየ ብመደባት ናተይ፣ ኣብ ኤሪፒኤም ይኹን ኣብ ኤሬሳት ወላ ኣብዚ ሰላም፣ መርበብ ሰላም ኩሉ ግዜ ይብል እየ። እዚ ሃገር ሃገር ሃይማኖት እዩ። ሙስሊሚን ክትርኢ እንከለኻ ኣብ በዓላት እዛ ሃገር ናይ ሙስሊሚን ጥራይ ኢኻ ትብል። ክርስትያን ኣብ በዓላቶም ክትሪኦም እንከለኻ ቤተ ክርስትያን ዋሕዚ ናቶም ክትሪኦም ከለኻ እዛ ሃገር ሃገር ክርስትያን ኢኻ ትብል። ስለዚ እዛ ሃገር ፈቲና ጸሊና ሃገር ሃይማኖት እዩ። ሙስሊሚን ኣሎ ክትሰግሮም ወይ ክትጭፍልቖም ወይ ከተናሽዎም ዘይትኽእል፣ ወላ እንታሽሙ፣ ወላ ስልጣን ሃልዩካ፣ ወላ ሕልምታት ሃልዩካ፣ እንታሽሙ ካብ ኤርትራ ከተውፅኦም ኣይትኽእልን ኢኻ። ከምኡ ድማ ክርስትያን ኣለዉ፣ ኣሕዋትና እዮም፣ ሽርካ ኣለና ኣብታ ሃገር። ንስኻ ከማን ዝኾነ እስላማይ ከውፅኦም እዚኦም ናትና ኣይኮኑን ክብል ብምንም ተኣምር ኣይክእልን እዩ። እዚ እዩ እቲ ሓቅታት። ሓቅታት እንድሕር ኣለካ ናይ ብሓቂ ብዝንቡዕ ኣረኣእያ ዘይኮነስ በቲ ወድዓዊ ዝኾነ ኣረኣእያ ክትዛረብ እንድሕር ጀሚርካ እዚ ዓይነት ዝኣመሰለ ዘረባ ኢኻ ትዛረብ። ሕጂ ካልእ እቲ ሓሶት ዝነበረ ድማ እንታይ ኢሎም፣ ምልእቲ መዓልቲ ተዓጽዩ ነይሩ እቲ ጎደናታት። ስለዚ ከም ዝወዓሉ መንግስትታት፣ ማለት እቲ ሰብ ተሸጊሩ፣ እቲ ጎደናታት ኩሉ ተዓጽዩ፣ መጀመርታ ከይሰገዱ እንከለዉ፣ ብድሕሪ ምስጋዶም ድማ በዝን በትን ከይዶም፣ ኸላስ ሰብ ተሸጊሩ፣ ከተማ ኩላ ተዓጽያ ውዒላ። ካብ ሓቂ ዝረሓቐ እዩ እዚ። እተን እቲ ሰዓታት ዝሰግድሉ 2-3 ሰዓት ኣይከውንን እዩ። ጎደናታት ድማ ኣይዕጸውን እዩ። እዚ ምናልባት እዛ ዘንበበት ወይ እቶም ናይ ሃገረ ሓማሴን መጀመርታ እዚ መስርሕ እዩ። ንፈልጦም ኢና፣ በዓል መን እዮም ዝሰርሕዎ፣ በዓል መን እዮም ዝምውልዎ። እዚኣ ፈሺላቶም ካልእ ግዜ በዚ ክመፁ፣ በዚ ክመፁ፣ እዚ ውዲት ስርሒት እዩ ኣንጻር ህዝቢ ኤርትራ ዝጓዓዝ ዝካየድ ዘሎ እዩ። ብኤርትራውያን ዘይኮነ ዘይኤርትራውያን፣ ወላ 1000 ግዜ ትግርኛ እንተተዛረቡ፣ ወላ 1000 ግዜ ኤርትራውያን እንተመሰሉ፣ ነፍሲ ወከፍ ኤርትራዊ፣ ጽሩይ ኤርትራዊ፣ ክርስትያን ይኹን እስላማይ ይኹን፣ ከምዚ ዓይነት ዝኣመሰለ ሓሶትን ጸለመን ኣይፍንውን እዩ። እንታይ ደኣ እዚኦም ትግርኛ ተዛረብቲ እዮም፣ ኤርትራውያን ኣይኮኑን ክብል ደፊረ እየ። ስለዚ ጎደና ዝዕጾ የለን። እቲ ቦታ ርኢናዮ ኢና፣ ውዒልናዮ ኢና፣ ጸብጻባት ጌርና ኢና። 2 ሰዓት ኣይከውንን ኩሉ እታ እንታሽሙ። ዳሕራይ እዛ ዓይነት እንታሽሙ፣ ኣነ ናይ ብሓቂ ምናልባት እቲ ግዜ ጥዒሙና ከምጸልኩም እየ ከመይ ከም እንታሽሙ ከም ዝነበረ እቲ ሃዋሁ። እዚ ቦታ ናይ ሓማሴን ትብልዎ ዘለኹም ዱካናት ኣሎ፣ እንዳ ሻሂ ኣሎ፣ ቤት መግቢ ኣሎ፣ እታ ጎደና ናይ ኮምሽታቶ፣ ጎደና ሓርነት እንብላ ዘለና። ካብታ ካብ ሲቲ ፓርክ ጀሚርካ ክሳብ ባሕቲ መስከረም ትበጽሕ ሲ፣ በዝን በዝን ዘሎ እቲ ዱካናት፣ እቲ ቤተ ምግቢ፣ ቤት ሻሂ ዘሎ ክንዲ ምንታይ ናይ መዓልቲ ቢዝነስ ከም ዝኸውን ትፈልጡ ዲኹም? ሃገረ ሓማሴን ቲቪ፣ ሃገረ ሓማሴን ንገዛ ርእሱ እዚ ቢዝነስ እዩ ነይሩ። ነቶም ሰብ ቤት ምግቢ ይኹን እንዳ ሻሂ ይኹን፣ ያኒ ያሬት ወሸለ ኩሉ ግዜ ዒድ ተዝኸውን እዮም ዝብሉ፣ ዒድ ተዝኸውን እዮም ዝብሉ። ኣብ መዓልቲ፣ ኣብ ዓመት ሲ ክልተ ግዜ እዮም ዝመፅዋ። እታ መውልደ ነቢ ኣብታ መስጊድ እያ ትግበር። ኣነ በዚ ኣጋጣሚ እዚ መውልደ ነቢ ዛቱ ባሕቲ መስከረም ክኸዱ ኣለዎም። ባሕቲ መስከረም ክኸዱ ኣለዎም። እንታይ ሽሙ፣ ደስ ዝበሎ ደስ ይበሎ፣ ደስ ዘይበሎ ድማ ዝደለየ ይግበር። ዝደለየ በዝን በትን ኮይኑ ዝረኣዮ ዜናታት ይፈኑ። መውሊደ ነቢ፣ እንሻ ኣላህ፣ ዝመጽእ ዘሎ መውሊደ ነቢ ኣብ ባሕቲ መስከረም ክኸውን ተስፋ ገብር። ክሳብ ለይቲ ሎሚ ኣብታ ዓባይ መስጊድ ዝኸውን፣ መስጂድ ኣልኹለፋ ራሽዲን። ደስ ከይብሎም እዞም ሓሰውቲ፣ እዞም ቀጠፍቲ ናይ ፕሮፓጋንዳ ዝሰርሑ ዘለዉ፣ ብሽም ኤርትራ፣ ብሽም ሓማሴን ዝሽቅጡ ዘለዉ ሰብ ቤላ ሮባ፣ ዝመጽእ ዘሎ ዓመት እንሻ ኣላህ እታ መውሊደ ነቢ ባሕቲ መስከረም ክትከውን ተስፋ ገብር። ነቲ ስርዓት ድማ ሕራይ ኢሉ ነቶም ሙስሊሚን ዘረከቦም፣ ኣነ ንመጅልስ ኣልኣውቃፍ ኣልእስላሚ ኣብ ኣስመራ ዘለዉ ኣያታትና ኢና፣ ነኽብሮም ኢና። ኪዱ ከምቲ ዝኸድኩሞ ነቲ መራሒ ናይቲ ስርዓት ዘሎ ኣፍቅደልና ክንሰግድ ዝበልኩሞ ኪዱ ሕተትዎ። ሕጂ ከማን ኮነ ኢሉ ክበኩም እዩ። ከምታ ንክልተ ዒድ ዝሃበኩም ኮነ ኢሉ ክበኩም እዩ መውሊድ ነቢ። ስለዚ መውሊድ ነቢ ከማን እኒኦ ግበርዎ። ዝተሓጎሰ ይተሓጎስ፣ ዘይተሓጎሰ ድማ ናቱ ሕቶ ናቱ ዕድል እዩ። ሕጂ እቲ ካልእ ሓሶት ዝበልዎ ድማ እስከ ንስማዕያ እንደገና እታ ዜና፣ እታ ዜና ናይ ሓሶት ዜና፣ ናይ ሃገረ ሓማሴን ዜና ንስማዕያ። እስላም ኤርትራ ብዝሖም መንታን ከርእዩ ናብ ዒድ ዝኽበረሉ ኣደባባይ ባሕቲ መስከረም ሓደ ኣስላማይ ከይተርፍ ኣዊጆም። ሸኻት ኤርትራ ኣስላማይ ኣብ ሃገርና ይበዝሕን ይዕብልልን ከም ዘሎ ንኸርእዩ ናብቲ ዒድ ዝኽበረሉ ኣደባባይ ባሕቲ መስከረም ዝኾነ ኣስላማይ ኣብቲ ቦታ ክርከብን ከይተርፍ ከም ዘይብሉን ጥብቂ ትእዛዝ ከም ዘመሓላለፉ ምንጭታት ቴሌቪዥን ሃገረ ሓማሴን ኣረጋጊጾም። ብመሰረት እቲ ሓበሬታ ኣብቲ ተኣኪቦም ዘኽብርሉ ኣደባባይ ባሕቲ መስከረም ካብ ትማሊ ኣትሒዞም ሙሉእ መዓልቲ ዓጽዮሞ ከም ዝወዓሉን መስመር ገይሮምሉ ብምሕዳር ሎማዓንቲ ድማ ካብ ሙሉእ ኣስመራ ተኣኪቦም ኣብኡ ኣብዒሎም ኣለዉ። እቲ ዘሰንብድ ድማ ኣደባባይ ባሕቲ መስከረም በዓል መስቀልን ጥምቀትን ዝበዓለሉ ብምዃኑ ኣስላም ኣብኡ ዒዶም ዘብዕልሉ ኮነ ኢሎም እቲ ቅዱስ መሬትና ከራኽስዎ ዓሊሞም ዝሰርሕዎ ዘለዉ ተግባር እዩ። ቅዱስ መሬት ኣስላም ኣብቲ ባሕቲ መስከረም ክመፁ እንከለዉ እቲ ቅዱስ ቦታ ኮነ ኢሎም ከመራስሕዎ፣ ከርስሕዎ። ኣነ ከምዚ ሓሶት፣ ጠቐናን ሓሶትን ተኣሽሙ ካብ ስነ ስርዓት ስነ ምግባር ዝወፀ ዘረባታት ከምዚ ኣነ ወላ ካብቶም ገዛእቲ ዝነበሩ ከማን ክብልዎ ኣይደፍሩን መስለና ኣነ። ስለዚ እየ ዝብል ዘለኹ፣ እዚኦም ኤርትራውያን ኣይኮኑን። ወላ 1000 ግዜ ትግርኛ ትግርኛ ናይ ኤርትራ ዝዛረቡ እዚኦም ኤርትራውያን ኣይኮኑን። መን እዮም? ነፍሶም ባዕሎም ይፈልጥዋ። እንተኾኑ ድማ ምናልባት ካብቶም ተሸየጥቲ ኩሉ ግዜ ኣሎ፣ ኣብዚ ኣሎ፣ ኣብቲ ኣሎ፣ ኩሉ ግዜ ዝግዛእ ኣሎ ብኸብዱ ማለት እዩ። ስለዚ እዚ ቅዱስ ቦታ ዝበሃል ዘሎ መጀመርታ እቲ ቅዱስ ቦታ ዝፍለጥ ኣብ እስላም ይኹን ኣብ ክርስትያን ይኹን እቲ ቦታ ቤተ ክርስትያን ቅዱስ ቦታ ክንብሎ ንኽእል፣ መስጊድ ቅዱስ ቦታ ክንብሎ ንኽእል። ዳሕራይ መጺኻ ኒዮ በንከ ኣልመዲና፣ መካ፣ ኣልመዲና፣ ኒዮ ድማ የሩሳሌም ኬድካ እቲ ቅዱስ ቦታታት ፍሉጥ እዩ። እንትርፎ ቤተ ክርስትያንን መስጊድ። እዚ ባሕቲ መስከረም ዝበሃል ዘሎ መጀመርታ ቤተ ክርስትያን ኣይነበረን፣ መስጊድ ኣይነበረን። ስለዚ እቲ ቦታ ቦታ ናይ ኤርትራ እዩ፣ ናይ ኤርትራውያን እዩ። ባሕቲ መስከረም የቐንየልና እቲ መግዛእቲ ናይ መንግስቱ ድዩ ናይ ሃይለ ስላሴ ኣብ ግዜ ደርጊ እዩ ተነዲቑ እቲ ቦታ፣ እቲ ባሕቲ መስከረም ዝበሃል ዘሎ። ሕጂ እዚ ቦታ ገዛውቲ እዩ ነይሩ ከማን። እቲ ገዛውቲ ናይ መን ነይሩ እንተበልና ናይ መብዛሕቶም ናይ እስላም እዩ ነይሩ። እዚ ቅዱስ ትብሎ ዘለኻ ቦታ፣ ቦታ ናይ ሙስሊሚን እዩ ነይሩ። እቲ ቦታ ብፍላይ እቲ ባሕቲ መስከረም፣ ባሕቲ መስከረም ክምስረት እንከሎ ክንዲ ምንታይ ገዛውቲ ሙስሊሚን ዝነብሩላ ዝነበሩ ክርስትያን ነይሮም ከማን ኣብኡ፣ ግን እቲ ቦታ እቲ ዓብላሊ ቁፅሪ ዝነበረ ቦታ ናይ ሙስሊሚን እዩ። እዚኣ ክትፈልጥዋ ድማ እንድሕር ደሊኹም ታሪኽ ኣንብቡ። ታሪኽ ኣንብቡ። ታሪኽ ከተንብቡ እንተዘይከኣልኩም ናትኩም ዕድል እዩ። ስለዚ መጀመርታ እዚ ድማ ክትብል እንከለኻ እቲ ቅዱስ ከርስሕዎ ይመፁ ኣለዉ ክዕብልሉ ገለ ክበሃል እንከሎ ምስ ልምዲ ምስሊ ኤርትራውያን ዘይከይድ እዩ። ክርስትያን ይኹን ሙስሊሚን ኤርትራዊ ንጹህ ኤርትራዊ ከምዚ ዓይነት ረሳሕ ዘረባታት ኣይዛረብን። ኣኽብሮት ኣለና ንሕና ኣብ ቤተ ክርስቲያን፣ ጥቓ ቤተ ክርስቲያን ክትሓልፍ እንከለኻ ድምፅኻ ከማን ዓው ኢልካ ኣይትዛረብን ኢኻ። እቶም ክርስትያን ጽሩያት ክርስትያን ኤርትራውያን ዝኾኑ ድማ ብመስጊድ ክመፁ እንከሎ መስጊድና ንሓልፍ ዘለና ኢሎም። ሰኽራም ከማን ከምዚ ከምዚ እንዳኸደ እንከሎ ቤተ ክርስቲያን ጥቓ መስጊድ ጥቓ ቤተ ክርስቲያን ክኸይድ እንከሎ ካብዚኦም ካብቲኦም ዝሰኽሩ ኣለዉ እንዲዮም። ጥቓ ቤተ መቕደስ ወይ ናይ ሃይማኖት ክመፅእ እንከሎ ሰጥ ኢሉ እዩ ዝኸይድ። ኤርትራዊ ጽሩይ ወላ ካብ እንታይ ሽሙ ኦፍ ኮይድ እንከሎ ካብቲ ላይን ናይቲ እንታይ ሽሙ ናይቲ ግበር ኣይትግበር ብዝብል ናይ ሃይማኖት ክርስትያን ይኹን እስላም እዚ ዓይነት ኣዘራርባ ግን ኤርትራዊ ንጹህ ጽሩይ ኤርትራዊ ኣይዛረብን። ስለዚ ዘርስሕ የለን። እንታይ ሽሙ እንትርፎ መጀመርታ መሰልካ ኢኻ። ስለምንታይ በየናይ መለክዒ ዳሕራይ በዓል ናይ መስቀልን ናይ ጥምቀትን ዝግበረሉ ቦታ ኣበይ ኣሎ? ብሕጊ ድዩ ተኣዊጁ? ኣብ ቅዋም ድዩ ሰፊሩ? ኣብ መጽሓፍ ቅዱስ እዩ ተጻሒፉ? ሙስሊሚን ከማን እዚ ቦታ ናትና ክብሉ ይክእሉን እዮም። ስለምንታይ ደኣ እቶም እታ ዳሜራ፣ እታ ናይ ጥምቀት ኣብቲ ቦታ ይካየድ ኣሎ። ሙስሊሚን ስለምንታይ ዘይተዛረቡ? መን እዩ ዝበለ ድማ እቲ እንታይ ሽሙ ናይ ክርስትያን እዩ? መጀመርታ እቲ ሓቅታት ስለ ዘይፈልጡ፣ ሓቂ ድማ ክብሎ ኣይክእልን እየ ደፊረ ኣነ። መሬት ብኣዋጅ ናይቲ መንግስቲ ሕጂ ዘሎ መሬት ናይ መንግስቲ መሬት እዩ። መጀመርታ እቲ መሬት ናይ መንግስቲ፣ ብመንግስቲ ዝመሓደር፣ ሓላፍነት መሬት ናይ መንግስቲ እዩ ዝብል ኩላ ኤርትራ። እዛ መንግስቲ ናተይ እያ ትብል እንድሕር ኣለኻ፣ እዚ መንግስቲ ከማን ብኣኻ ኣይኣምንን እዩ። ሃገረ ሓማሴን ዝበሃል ዘሎ እንድሕር ኢልካዮ፣ ሃገረ ሓማሴን ኢልካ ኣውጅ። ፕሬዚደንት ሓደ ናይ ሓማሴን ኢልካ ኣውጅ። መጀመርታ እዚ ኣንጻርካ ዝብገስ እቲ ስርዓት ዘሎ በስመራ። ስለዚ ስለምንታይ ሃገረ ኤርትራ ብትበሃል? ብሽም ሃገረ ኤርትራ ይመርሕ ስለ ዘሎ። ስለዚ እዚ ቦታ፣ ቦታ ናይ ጥምቀትን ናይ እንታይ ሽሙ ብቀይዲ በተኽ ዝተዋህቦ ዝኾነ ሃይማኖት የለን። ናይ ዝኾነ ነፍሲ ወከፍ ኤርትራዊ። ክልተ ሃይማኖት ድማ ስለ ዘለና ንሕና ካልእ ሃይማኖታት የብልናን፣ እስላምን ክርስትያንን። ንቐጽል ኣብቲ ዜና፣ ኣብቲ ሓሶት። ህዝቢ ድማ ንቤተ ክርስቲያን እዩ ዝኽበር። እዞም እስላም ግን ዝመጸት በዓል ተኣኪቦም ኣብ ኣደባባይ ምብዓሎም ትርጉሙ ስለዚ ሕጂ በዚ መለክዒ ትብሎ ዘላ እዛ ኣንባቢት ዜና፣ እቲ ጥምቀትን ዳሜራን ገለ ምስቲ ሃይማኖት ምትእስሳር የብሉን ማለት፣ ምስቲ ሃይማኖት ናይ ክርስትያን ማለት እዩ። እንድሕር ዘይብሉ ኮይኑ ብሽም ሃገረ ሓማሴን ሃገረ ክርስትያን ዲኻ ትብል ዘለኻ፣ የርስሕዎ ኣለዉ እዞም ሙስሊሚን ገለ ክትብል እንከለኻ ኣይምልከተካን እዩ ማለት እዩ። ኣይምልከተካን እዩ። ዝኾነ በዓላት ናትና ንሕና ኣብ ቤተ ክርስትያን ንገብሮ ኣለና እንድሕር ኢልካ ከም ክርስትያን፣ እዚ ቦታ ዝኾነ ይስዕስዕሉ እኳ እዮም እዚ ቦታ እዚ። እቲ ቦታ ናይ ክርስትያን እንተዝኸውን እቲ ባህሊ፣ እቲ እንታይ ሽሙ፣ ኩለን ዘን በዓላት ናይ ባሕቲ መስከረም ኢልካ፣ ናይ በዓል ናጽነት፣ እቲ ቦታ እኳ ናይ ቦታ ናይ ዳንስ፣ ናይ ሙዚቃ፣ ናይ ገለ እዩ። ኣብ ቤተ ክርስቲያን ኮፍ ኢልካ ሕጂ ክትስዕስዕ ትኽእል ዲኻ? የምሕረልካ ድዩ? ስለምንታይ ነታ መንግስቲ እዚ ቦታ ቅዱስ ቦታ እዩ እሞ ኣይትሳዕስዑሉ፣ እንታይ ሽሙ ኣይትግበሩ ዘይትብሎም? ግን እዞም ሙስሊሚን፣ ኣነ ዳሕራይ ብዛዕባ እቲ ኩነታት ናይ ሙስሊሚን መጽየ ክዛረብ እየ መጨረሽታ። ሙስሊሚን ግን እንታይ ሽሙ እታ ዝሓጸረት መንደቕ ስለ ዝኾነት፣ ጽፍዓዮም ዘለኻ ተዛረብ ብዛዕባኦም። ሙስሊሚን ኤርትራውያን ናይ ብሓቂ እቲ ኩነታት ናይ ሙስሊሚን ኣብ መጨረሽታ ክመጽእ እየ። እዚ ሕጂ ካብ ሓቂ ዝረሓቐ እዩ። ሕጂ እቲ መቐጸልታ እንታይ ዝብል? መልእኽቲ ንምሕላፍ ምዃኑ ርዲኦም። ብተወሳኺ እቲ ብኣርባዕተ ማይክሮፎን ገይሮም ንህዝብና መዓልታዊ ሓሙሽተ ግዜ ብምእዛን ድቃስ ከሊኦሞ ዝሓድሩ ዘለዉ ድማ ዓብሊልናኩም ኣለና ንምባል እዩ። እዞም ሰባት እዚኦም ናይ ብሓቂ ኣነ፣ ዝኾነ መስጊድ መጀመርታ ክምስረት እንከሎ፣ ዝኾነ መስጊድ፣ እቲ ዲን እስላም እንታይ እዩ ዝብል? ዝኾነ መስጊድ ብኢደዋንንካ ኣይኮንካን ትነድቆ። መጀመርታ እቶም ኣብቲ ከባቢ ዘለዉ ፍቓድ ኢኻ ትወስድ። እቲ እስላም ድማ ከምኡ እዩ ዝብለካ። ገሊኦም እንድሕር ኣለዉ፣ ኖ የጀማዓ፣ እዚ ቦታ ኖ ኖ ኣይንደልይን ኢና ንሕና ገለ ዝብሉ እንድሕር ኣለዉ፣ እቲ እስላም ሲ ኣይፍቅደልካን እዩ ዛቲ መስጊድ ክትገብር። ስለዚ ግን እቲ እስላም ስለ ዘይፈልጡ፣ ዝኾነ ሰብ ድማ ይዛረብ ብሽም ሃይማኖት፣ እዚ ከካፍእ ነቲ ድማ ከካፍእ። ዝኾነ እንታይ ሽሙ ትምህርቲ ወይ ፍልጠት ዘይብሎም ክንሶም ይዛረቡ። ስለዚ መጀመርታ ዝኾነ መስጊድ ክወፅእ እንከሎ፣ ክንደቕ እንከሎ፣ ሊቸንሰ ናይቲ መስጊድ ክወፅእ እንከሎ፣ ካብቶም ቦታ ዝነብሩሉ ፍቓድ እዩ ዝወስድ፣ ማለት ሲ የፍቅዱ እዮም። ኤርትራውያን ድማ ንጹሃን ጽሩያት ኤርትራውያን ኣንጻር መስጊድ ወይ ኣንጻር ቤተ ክርስቲያን ዝብገስ ኤርትራዊ፣ ንጹር ኤርትራዊ የለን። ከምቲ ዝበልኩኹም ኣብ ማእከል ከተማ ኣስመራ ማእለያ ዘይብለን መሳጊድ ክርስትያን ኣሕዋትና ተሳቲፎም ወፈያ ገይሮም። The same ቤተ ክርስቲያን ዝተነደቐ፣ ኮታስ ቤተ ክርስቲያን ሙስሊሚን ዝነደቕዋ 100 ካብ 100 ኣሎ ኣብ ኤርትራ። ታሪኽ እንተዘይትፈልጡ ታሪኽ ኣንብቡ። ስለዚ እተን ኣርባዕተ ብኣርባዕተ መኣዝን ዝበላ ኣወል መጀመርታ እዚ ካብ ሓቂ ዝረሓቐ እዩ። ዝኾነ መስጊድ ኣርባዕተ ማይክሮፎናት ወይ ስፒከራት ገይሩ ወይ ሓሙሽተ፣ ዳሕራይ ነታ ስእሊ ዘምጽእዋ ሓንቲ ስእሊ ብኤኣይ ገይሮም፣ ጠብዓን ሓንቲ ሚእዘና ኣውጺኦማ፣ ክንደይ ስፒከር ገይሮምሉ ኣለዉ? 12 ወላ 13 ስፒከር። 1000 እኳ ክትገብር ትኽእል ኢኻ። ኣነ በስመራ፣ ወዲ ኣስመራ እየ፣ ኣስመራ ነቢረ እየ፣ ሰሪሐ እየ፣ ኩሉን ኣስመራ ዝፈልጣ እየ። ሓንቲ መስጊድ ኣምፅኣለይ ልዕሊ ክልተ ወይ ሰለስተ ስፒከር ዘለዋ። ስፒከራት ከማን ናይ ቀደም ናይ ትሬንታቹን ከ እዩ ዝኣቱ። ምስቲ እንታይ ሽሙ ጭፍለቓ ናይቲ ምሕደራ ናይ ኣብ ልዕሊ እስላም ወሪዱ ዘሎ ሓንቲ ግደፍ እንታይ ሽሙ ክገብሩ፣ መሳጊድ ምሕዳስ ዘድልዮ ብዙሕ ማዕለያ ዘይብሉ መሳጊድ ኣሎ። ክዕርይዎ ከማን ኣይከኣሉን። ግደፍ ክዕርይዎ እቲ ናይ ኣውቃፍ ዝበሃል ከማን ክምለሰሎም ኣይተኻእለን ክሳብ ለይቲ ሎሚ። ስለዚ እተን ዓበይቲ መሳጊድ ዝበሃላ ምናልባት ሓደ ክልተ ስፒከራት ኣለወን። ካብቲ ቦታ ድማ ያኒ ድቃስ ለይትን መዓልትን ከሊኦሞም ንተቐማጦ ወነንቲ ሃገረ ሓማሴን። እዚ ካብ ሓቂ ዝረሓቐ እዩ። በንጻሩ መሲሕይን እቲ ኣዛን ክሰምዕዎ እንከለዉ ኬፍ እዩ ዝህቦም ዝኣቱ። ትፈልጥ ዲኻ፣ በዓል ቤላ ሮባ ቴሌቪዥን ሃገረ ሓማሴን ብዙሓት ኣለዉ ቆጸራታት ናቶም ካብቶም ክርስትያን ኮይኖም ቆጸራታት ናቶም ብኣዛን እዮም ዝገብርዎ። እስከ ዳሕራይ እታ ዓስሪ ምስ ኣዛን ኣላሁ ኣክበር ምስ በሉ እዞም ኣሕዋትና ብድሕሪያ ንራኸብ ዝብሉ ኣለዉ። እቲ መሳጊድ ንገዛእ ርእሱ ቦታ ናይ ቆጸራ ናይ ብዙሓት ሰባት እዩ። ጥቓታ መስጊድ ንራኸብ፣ ኣብታ ዱካን ዘላ ጥቓታ መስጊድ እዮም ዝብሉ እቶም ንጹሃት ኤርትራውያን። በንጻሩ ከማን ብኡ ሰዓታቶም ኣላርም ናቶም ዝገብሩ ብዙሓት ኣለዉ። ኣላሁ ኣክበር ከይበለ እስላማይ እስከ ወፂአ ካብ ንግሆ እዩ ዝብለካ ሓደ ጩ ዝበለ ኣዝማሪኖ ዝኸውን ዝኾነ ክዛረብ እንከሎ። በዓላት ናይ ሙስሊሚን ወላሂ እቲ ኣኽብሮት ነቲ ህዝቢ ኣብ ሃገረ ሓማሴን ትብሎ ዘለኻ ዝነብር ኣኽብሮቱ ንእስላም በቲ እምነት ናቱ ካልእ ኮይኑ ግን ኣኽብሮቱ ንእስላም ንሙስሊሚን፣ እዚ ትብሎ ዘለኻ ኩሉ ሓሶት እዩ። ኩሉ ሓሶት እዩ። ሃቀነ እዩ። ጸለመ እዩ ድማ። ስለዚ ብናይ ኣዛን ዳውሻ ዝግበረሉ ቦታ ንክርስትያን ድቃስ ለይትን መዓልትን ዘስኣኖም ቦታ የለን ኣብ ሃገረ ሓማሴን እንተላ ማለት እዩ። በንጻሩ ከማን ኣነ ኣብ ኣስመራ ነይረ። ወላሂ ወብዙሓት ክርስትያን ያኒ ፈተውተይ ነይሮም። ዝምድና ሌላ ድዩ ምትሕብባር ድዩ ብዙሕ ነገራት ነይሩ። በንጻሩ ክርስትያን ናይ ብሓቂ ጽሩይ ክርስትያን ዝኾነ ንዓ ኪድ ስገድ እዩ ዝብለካ። ማይ ይመልአልካ፣ ብሩቕ ዝገብረልካ፣ ዝመልአልካ። ኣነ ሓደ ግዜ ተዛሪበ ብዛዕባ እዚ እንታይ ሽሙ። ሕጂ እዚኦም ሸከቲ እዮም። እዚኦም ሸፋቱ ብሽም ሃይማኖት ዝሽቅጡ ዘለዉ፣ ሃገረ ሓማሴን ዝብልዋ ዘለዉ። ንቐጽል ኣብቲ እንታይ ሽሙ። ሕጂ እታ ዕብለላ ትበሃል ድማ፣ እታ ሕማም ናይ ዕብለላ፣ ንሓደ የዋህ ዝኾነ ክርስትያን ከተፍሮ እንድሕር ደሊኻ፣ ኦ፣ እዞም ሙስሊሚን ይዕብሉ ኣለዉ። ዳሕራይ ካብቲ ሃቐነ ዝበልዎ፣ ሓደ እስላማይሲ ልዕሊ 10፣ 15 ጓል ኣንስተይቲ ክምርዖ፣ እዚ ኩሉ ንዕብለላ ዝገብርዎ ዘለዉ። ክወልድ ብዙሕ፣ ሕጂ ብዙሕ ይወልዱ ኣለዉ፣ ክዕብልሉና ስለ ዝደለዩ። ሓሶት። ዳሕራይ እስላማይ ድማ ክመጸካ እንከሎ፣ መጀመርታ ትሕትና የርኢ፣ ዳሕራይ ዕብለላን ኣንነትን እዩ ዘርኢ። ሓሶት። መጀመርታ ልዕሊ ኣርባዕተ ክትምርዖ ኣይትኽእልን ኢኻ ብእስላም፣ ናይ ብሓቂ እስላማይ እንድሕር ኮይንካ። ኣብዚ ግዜ ዘለናዮ ድማ ግደፍ ኣርባዕተ ክትምርዖ፣ እታ ሓንቲ ከማን፣ ብፍላይ ኣብ ሃገረ ሓማሴን ዘሎ ህዝቢ፣ ብሽም ሃገረ ሓማሴን ድዮም ዝሽቅጡ ዘለዉ? እታ ሓንቲ ከማን ዘይተመርዓዉ ብዙሓት ኣለዉ። ብዝተፈላለየ ምኽንያት። ንገዛእ ርእሱ እቲ ሃገር ኣበይ እያ ዘላ? ንገዛእ ርእሳ እቲ መንእሰይ ዝበሃል ኣብቲ ግዜ ናይ ምርዓን ደርዓን ገለ ክበጽሕ ዝግብኦ ናይ ሓዳር፣ ናይ ገለ፣ ናይ ስራሕ፣ ናይ እንታይ ሽሙ ኣበይ ተሸሚሙ ኣሎ? ካብ ሳዋ ጀሚርካ ክሳብ ለይቲ ሎሚ ኣብ ካልእ ሃዋህው እዩ ዘሎ። ስለዚ ስታቲክስ የብልናን፣ ግን ኣብዚ እዋን እዚ ክልተ ዝተመርዓወ ካብ ሙስሊሚን፣ እቲ ሃይማኖት ናትና ድማ ልክዕ ክሳብ ኣርባዕተ የፍቅደልካ እዩ። ክልተ ዝተመርዓወ ግን ኣብዚ እዋን እዚ ያኒ እቲ ቁጽሪ ኣዝዩ ውሑድ እዩ። እንታይ እዩ ዘምጽኦ? ኩነታት፣ ቁጠባዊ ኩነታት እዩ ዘምጽኦ እምበር፣ ኣቦታትና ኩለን ኣብዚ ዕድሜና ዘሎ ኣትሊስት ክልተ ተመርዕዮም ነይሮም፣ ሰለስተ ኣርባዕተ ነይሮም። ልዕሊ ኣርባዕተ ግን የለን። እዚ ጸለመ ሓሶት እዩ። እዚ ሕጂ መን ይኣምነካ ሕጂ ከምዚ ክትብል እንከላ? ዳሕራይ እቲ ምውላድ፣ እቲ መርዓ፣ ኣነ ኤርትራዊ፣ ኣነ ክምርዖ ኣለኒ፣ ክዕብልል፣ ነዞም ክርስትያን ከውፅኦም፣ እዚ ኣተሓሳስባ ሸይጣን ከማን ከምዚ ይሓስብን እዩ። ስለዚ ክትሕስቡ እንከለኹም ሃገረ ቴሌቪዥን፣ ሃገረ ሓማሴን፣ ያኒ ኣልሜኖ ሽወያ ኣብ ዓቕሊ ዝኣቱ ሓሶት እለሙ። ግን ኣዲኡ ዘፍለጠ ሓሶት፣ ዋላ ሰኽራም፣ ሓደ ሰኽራም ኣይኣምነካን እዩ። ስለዚ እዚ ኩሉ ዝተባህለ በዛ ቻናል ካብ ሓሶት፣ እንትርፎ ሓሶት ካልእ ነገር የብሉን። ሕጂ ክመጽእ ኣብታ ቦታ ናይ ባሕቲ መስከረም፣ ካብ መዓስ እዩ ተጀሚሩ እታ ሰላት ኣልዒድ ናይ ረመዳንን ናይ ኣድሓ ዝግበረሉ? ኣስመራ ዝመጻእኩሉ ግዜ ኣነ 91፣ እቲ ኩሉ ሙስሊም ኣበይ ይሰግድ ነይሩ? ኣብታ መስጅድ ኣልኹለፋ ኣራሽዲን፣ ኣብ ማርካቶ ማለት እዩ። ካብታ መስጊድ ጀሚርካ ክሳብ ኩምብሻቶ ኩሉ ይዕጾ ነይሩ። ቀደም ይዕጾ ነይሩ፣ ሕጂ ይዕጸውን እዩ። ንምንታይ ኩሉ ውሒዙ ሰብ ክሳብ ባሕቲ መስከረም እዩ ዝኸይድ። ባሕቲ መስከረም ድማ በይና ናይ ታክሲ ናይ ገለ ገይሮማ ኣለዉ። ውስንቲ ቦታ እያ። እቲ ኩሉ ጎደናታት ክፉት እዩ። ቀደም እንታይ እዩ ነይሩ? ኣብ ግዜ መግዛእቲ ማለት እዩ። እቲ ሙስሊም ክውሕዝ እንከሎ ኮምብሻቶ በዝን በዝን፣ ካብታ እንዳ ዓሳ ውርድ ኢልካ ክሳብ ምምሕዳር ከተማ ኣስመራ፣ ክሳብ በዚ፣ በዚ ድማ ሚኒስትሪ ፍትሒ፣ እቲ ጎደና ዕጹው እዩ ሕጂ። ሕጂ እቶም ሙስሊሚን ናይ መጅልስ ኣልኣውቃፍ ዝነበሩ፣ ንኽትፈልጡ ጎደና ሃገረ ሓማሴን እንተለኹም ማለት እዩ፣ ኣብ እንታይ ሽሙ። ግን እዚ ምናልባት በጻብዕ ትቑጸሩ ሰባት ትኾኑ፣ ምናልባት ኤርትራውያን ድማ ኣይኮንኩምን። ኣነ 100 ካብ 100 እዚ የረጋግጸሉ። ጽፉፍ ኤርትራዊ፣ ክርስትያን ይኹን እስላማይ ይኹን፣ በዚ ኣተሓሳስባ ዝሓስብ የለን። ትግርኛ ተዛሪብካ ድማ ኤርትራዊ ማለት ኣይኮነን። ሕጂ ኣብ መጨረሽታ እቲ ዋሕዚ ምስ በዝሐ፣ ዕብለላ ኣይኮነን፣ ግን ዋሕዚ ኣሎ ናይ ሙስሊሚን። እቲ ኣብ ስደት ዘሎ ሙስሊም፣ ኣብ ስደት ዘሎ ኤርትራዊ ንበሎ እስከ ብድብድቡ፣ ያኒ ኣብ ሱዳን ዘሎ ልዕሊ 1 ሚልዮን ኣሎ። ፈቲና ጸሊእና፣ እቲ ማጆሪቲ ናቱ ልዕሊ 80 ካብ 100 ሙስሊም እዩ። ካብ ኣስመራ ዝወጹ ኣለዉ። ዳሕራይ ማእከል ከተማ ስለ ዝኾነት፣ ወላ ካብ ባሩንቱ ድዩ፣ ካብ ተሰነይ ድዩ፣ ካብ ባጽዕ ድዩ፣ ካብ ዝኾነ ቦታ መሰሉ እዩ ክመጽእ ንሃገሩ፣ ርእሲ ከተማ ኣብኣ ክነብር፣ ክነግድ፣ ክሰርሕ፣ ክመሃር። እዚኦም ተመሊሶም ተዝኾኑስ እንታይ ምስ በልኩም ነይርኩም? ቴሌቪዥን ሃገረ ሓማሴን። እዚኦም ኮነ ኢሉ ግን እቲ ስርዓት ድዩ፣ እቲ ገለ፣ እቲ መስርሕ ኩሉ ሓጹር ገይሩሎም ከም ዘይምለሱ ተገይሩ። እምበር እንተዝምለሱ፣ ባሕቲ መስከረም ኣይኮነን፣ ክሳብ ጆኮ ምስ ከደ ነይሩ፣ ክሳብ ስታድዮም ምስ ከደ ነይሩ፣ ሓቂ ክንዛረብ። ግን ኮነ ኢሉ፣ ኮነ ኢሉ ተሰሪሑ ተመልሱን ክሳብ ለይቱ ሎሚ። ስለዚ እቲ ቁጽሪ ውሑድ ስለ ዝነበረ፣ መጨረሽታ ድሕሪ 91 ቀጺላ ክሳብ ምናልባት 97 ድዩ 98 ወይ 2000 በሎ፣ እታ መጅልስ ኣልኣውቃፍ ዝነበሩ ከይዶም ኢሎም ሓደ ኢሎም፣ ያ ጀማዓ፣ ነዚ መንግስትና ዘይንሓቶ ኣብ ባሕቲ መስከረም ክንሰግድ። መሰልካ ኢኻ ከም ኤርትራዊ መጠን። ከይዶም ነቲ እንታይ ሽሙ ሓደ ጽሒፎም፣ ንዳረል ኢፍታ እኳ ኣይሓተቱን። ዳረል ኢፍታ ክንድዚ እንታይ ሽሙ ጅግንነት ገይሩ፣ እዞም ሙስሊሚን ይሓቱ ኣለዉ ገለ ክብል ኣይክእልን። ዳረል ኢፍታ ወላ ካብቲ ሙፍቲ ቅድሚ ሼክ ሳልም ዝነበረ ሼክ ኣልኣሚን ዑትማን፣ ኣልኣሚን ረቢ ርሓመሉ፣ ክንድቲ እንታይ ሽሙ ኣብቲ ግዜ ናይ ድራጎን ሃይለ መለኮት ማለት እዩ፣ ሓላፊ ናይቲ ቤት ጽሕፈት፣ ሃይማኖታዊ ቤት ጽሕፈት ዝበሃል። መቸም ገሊኦም ካብቶም ኣናብስ ሙስሊሚን ዝኾኑ ካብ መጅልስ ኣልኣውቃፍ ከይዶም። ኣበይ ከይዶም? ቤት ጽሕፈት ፕረዚደንት። እዚ ሓቅታት ቴሌቪዥን ሃገረ ሓማሴን ንኽትፈልጡ እየ ዘዕልለኩም ዘለኹ። ከይዶም ጽሑፍ ገይሮም ኢሎሞ፣ ያኺ ንሕና እቲ ቁጽርና እንዳበዝሐ፣ ኣብቲ ቦታ ድማ ቦታ ንሰግደሉ ካብ ማርካቶ፣ ካብ መስጅድ ኣልኹለፋ ራሽዲን ንታሕቲ በዚ ባር ኣሎ፣ በዚ እንታይ ሽሙ ኣሎ፣ ያኒ እቲ ቦታ ሰጊድናሉ ኢና ነው። ዕጹው እዩ እቲ እዋን እቲ። ግን ትሕቲ ፋኛቱራ፣ ትሕቲ እንታይ ሽሙ ንሰግደሉ ግዜ ነይሩ። ኣነ ሓደ ግዜ ዝክር፣ እታ እንታይ ሽሙ፣ እታ ሙስላያ ሒዝካ ጥቓኻ ፋኛቱር ኣላ ኣብዛ ትሰግድ እያ። የምክን ዱዓ ናይቶም ሙስሊሚን ዝነበሩ ያ ሙስሊሚን እንታይ ወሲዶም ኣብ ኤርትራ ዝኣቱ? ኣየናይ መሰሎም ወሲዶም ሙስሊሚን? ኣብ መጨረሻ ክዛረብ እየ ብዛዕባ ሙስሊሚ ኤርትራ። ካልእ ሙስሊሚን ተዝኾኑ ምናልባት እዚ ስቕ ኢልካ ንፈኸራ ድዩ ንሓሶት ንጸለመ ክንድዚ ኣይምስተኣለመን ነይሩ ብል ኣነ ብወገነይ። እቲ መሰል ናይ ሙስሊም ኣብ ኤርትራ 100 ካብ 100 እንተዝወስዶ እቲ ሙስሊም፣ ግን እቲ ሙስሊም ናይ ኤርትራ ኩሉ ግዜ ንሰላም ንፍቕሪ ንንተኣሽሙ ስለ ዝነብር ብዙሕ ኣይሓትትን እዩ፣ ብዙሕ ኣይሓትትን። ስለዚ እዛ ቀዳመይቲ ሕቶ ምስ መጸት ናብ ቤት ጽሕፈት ፕረዚደንት ኢሳያስ ኣንቢብዋ እታ ጽሑፍ፣ እሱ ይኹን ዋላ ቤት ጽሕፈቱ፣ ኣልሙሂም ብፍቓድ ያኺ እንተፍቀድኩምልና እታ ሰላት ኣልዒድ፣ ዒድ ኣልኣድሓ፣ ዒድ ኣልፍጥር፣ ናይ ረመዳንን ናይ ሓጅ ኣብኡ ክንሰግድ ንደሊ ኣለና ሃብዎም ኢሉ ተፈቒዱ። ተፈቒዱ ጀማዓ ከይዶም ዳሕራይ ካብ ሓቂ ዝረሓቐ እቲ ቦታ ዛቱ ግርማ ይኸድኖ፣ ግርማ ይኽደን። ክመፁ እንከለዉ ደቂ ኣንስትዮን ደቂ ተባዕትዮን ከምዚ ንሪኦም ዘለና ኣላሁ ኣክበር ክሰግዱ እንከለዉ እቲ መስርዕ እቲ እንተኣሽሙ ንዛም፣ ንዛም ማለት ሲ እቲ ንዛም ከመይ ከም ዝኾነ እቲ እስላም ከማን ሓደ ፕሮፋይል ናቱ እዩ ዘርእየካ። ሓቂ ክዛረብ ኣልሙሂም በስ እንተኣሽሙ ብልሽውና ገለ እንተኣሽሙ ዳሕራይ እቲ ቦታ ከማን ክፉት እዩ፣ ሓንቲ የብሉን ብጀካ ናይ ሙዚቃ ካልእ ቦታ ስራሓሉ። ሕጂ ፓርኪንግ ናይ ታክሲ ገለ ገይሮማ፣ ገለ ቤት ጽሕፈታት ድማ ኣሎ በቲ ጫፍ ትሕቲ እቲ ኮፍ መበሊ ማለት እዩ። ብንየው ሃው ዝበለ እዩ። ሕጂ ኣፍቂዱሎም በቃ መጅልስ ኣውቃፍ ተሓጒሶም እቲ ቦታ ከጽርይዎ ጀሚሮም ብናቶም ብጉልበቶም ብወጻኢታት ናቶም ከማን ምምሕዳር ከተማ ኣስመራ ከማን ኣይሓተቱን። ኸላስ ገሊኦም ድማ ከምዚ ዓይነት ኣተሓሳስባ ዘለዎም ሃገረ ሓማሴን ምናልባት ሰሚዖም ካብቶም ገሊኦም ክርስትያን ኢና ዝብሉ ሓደ ጽሑፍ ጽሒፎም። እዛ ኣብ ቤት ጽሕፈት ፕረዚደንት ዝወፀ ሓበሬታ ኣነ ዝሰማዕክዎን ናይ ብሓቂ ድማ ካብ ሓቂ ዘይረሓቐ ጽሒፎም፣ ከምዚ ዓይነት ዝኣመሰለ እዚ ቦታ ቦታ ናይ ጥምቀት እዩ፣ ቦታ ናይ ዳሜራ እዩ ዝግበረሉ፣ እዚ ቅዱስ ቦታ ዘሴም ዜና ዝተፈነወት ወላ ካብ ውሽጢ ኤርትራ ይኾኑ ከማን 100 ካብ 100 ኤርትራውያን ከም ዘይኮኑ ብከምዚ ዓይነት ኣተሓሳስባ ጽሒፎም ኣትዮም ንቤት ጽሕፈት ፕረዚደንት። ፕረዚደንት ጀማዓ ኢሎሞ ያ ኸ ገሊኦም ክረኽቡኻ ደልዩ ኣለዉ። እንታይ እዩ ገለ ኢልዎም፣ ኣንብብዋ እንታይ ሽሙ ኢሎም። እታ ንባብ ምስ ኣንበብዋ ኣሕሊፎማ ኣእትዎም ኢልዎም። ኣእትዎም ብሽም ክርስትያን ዝኣትው ዘሎ ሕጂ ኣንቢብዎ እቲ ጽሑፍ። እዚ ቦታ ቅዱስ ቦታ እዩ፣ ጥምቀትን ዳሜራን ንገብረሉ ቦታ፣ ከመይ ጌርኩም ነዞም እንታይ ሽሙ ኣሕዋትና ድዩ ወላ ተፍቅዱሎም ገለ ብዝብል ኣንቢብዎ። ሕጂ ሓቂ ኢና ንዛረብ ዘለና። እቲ ስርዓት ዘሎ ኢሳያስ ማለት እዩ ንሙስሊሚን ኩሉ መሰላቶም ሂብዎ ድዩ ሂብዎም ኣይሃቦምን ካልእ ኣርእስቲ እዩ። 10 ካብ 100 ከማን ካብቲ መሰላቶም ኣይተዋህበን። ሓንቲ ክገልጽ ናይ ኣውቃፍ ዝበሃል ገዛውቲ ነይሩ። ገዛውቲ ገሊኡ ደካኪን እዩ፣ ገሊኡ ድማ መንበሪ እዩ፣ ገለ እንታይ ሽሙ ክሳብ ለይቲ ሎሚ ተመልሰን ናይ ሙስሊሚን፣ ናይ ክርስትያን ግን ተመሊሱ። ሓቂ ክንዛረብ ህይወቱ ዝኸፈለላ ድማ ፊተውራሪ ህዳድ፣ ከራር ህዳድ፣ መሰልና ዘይትህቡና ከምዞም ክርስትያን ኣሕዋትና ዝሃብኩሞም። እቲ ናይ ኣውቃፍ ዝበሃል ሲ ሃቡና። ናይ ኣውቃፍ ዝነበረ ብግዜ ደርጊ ኩሉ እንድዩ ተሃጊሩ ነይሩ። ናይ ሙስሊሚን ናይ ክርስትያን ድሕሪ 91 ናይ ክርስትያን ተመሊስዎም። እዚ ሓቂ ዘይፈልጡ ሓቅታት ኢና ንህቦም ዘለና። ንሙስሊሚን ግን ኣይተመለስን። ሕጂ ኣብ ሓደ ናይ በዓል ናይ መውልድ ነቢ ፊተውራሪ ከራር ህዳድ፣ ህዳድ ከራር ህዳድ ኢሉ ያ ኸ እዛ መንግስትና ከምታ ነዞም ኣሕዋትና ክርስትያን ዝወሃብዎም ይሃቡና ናትና ኢሉ ብኣ ተታሒዙ ተኣሲሩ ካብ እስር ቤት ወፂኡ ድሕሪ ገለ ዓመታት ድማ ተራሒሙ። መሰልና ሃቡና ስለ ዝበለ ሙስሊሚን 10 ካብ 100 ካብ መሰላቶም ኣይረኸቡ። እዚ ሓንቲ ዝሰግዱላ ክልተ እንተደመርካያ ኩላ ናይ ሰዓታት ኣብ ዓመት ሲ 5 ሰዓት እያ ዝወስዱላ እታ ቦታ። ኣብ ዓመት 5 ሰዓት። እዚኣ ሕጂ ክንዲ ምንታይ ያኒ እዚ ክንድዚ ክትሻድን ክንድዚ ካብ እንታይ ሽሙ ካብ ሓቅታት ዝረሓቐ በየናይ መለክዒ ኤርትራዊ ክንብለካ ንኽእል? 5 ሰዓት ዘይሓልፍ ኣብ ዓመት ንዳሜራ እንታይ ሽሙ ትገብሮ ዘሴም ምናልባት 5 ሰዓት ከማን 3 ሰዓት ዘይሓልፍ እሞ ዘይትውንኖ ቦታ። ኣብታ ናይ ፕረዚደንት ክምለስ ኣንቢብዋ እታ ጽሑፍ። ሓቂ ክንዛረብ ምስቲ ኩሉ ግፍዕታቱ ዝገብሮ ዘሎ ኣንጻር ኩሉ ሃይማኖታት ግን ዝበዝሐ እቲ ላዕለዋይ ዝጸፍሐ ወይ ዝዓብለለ ኣንጻር ሙስሊሚን ዝካየድ ዘሎ መስርሕ ካብ ሓቅታት ክንርሕቕ ኣይንኽእልን ኢና። ኣንብቡ እቲ ታሪኽ ኩነታት ናይ ሙስሊሚን ኣብ ኤርትራ እንታይ ከም ዘሎ ረኣዩ። ግፍዕታት ኣይወረደን ኣብ ክርስትያን ይብል ኣለኹም፣ ወሪዱ እዮ። ጳጳስ ኣብ እስር ቤት ኣብ ማሕዩር እንከሎ እዩ ህይወቱ ከፊሉ ኣቦና ኣንጦንዮስ። ግን ብሽም ከም ሙስሊሚን መጠን ብሽሓት ዝቑጸሩ ክሳብ ለይቲ ሎሚ ቦትኦም ዘይተፈልጠ ሙስሊሚን ጥራይ ምዃኖም ጭሕሚ ጌርካ እስላማይ ኢኻ ኣላሁ ኣክበር ኢልካ እዚ መስርሕ ካልእ መስርሕ እዩ፣ ምናልባት ካልእ ግዜ ንመጾ። ኤኒሃው ኣብታ ናይ ባሕቲ መስከረም ክትመጽእ መጺኡ ኣንቢብዋ። እዚ ቦታ ቅዱስ ቦታ ናትና እዩ፣ ከመይ ጌርኩም እንታይ ሽሙ ምናልባት ከምዚ ዓይነት ኣጸሓሕፋ ጽሒፎም ክርስሕዎ እዮም እዚኦም ሙስሊሚን ከመይ ጌርኩም ትብዎም። መጀመርታ ኢልዎም ስምዑ። ኣወል እታ ወረቐት ኣብ ቅድሚኦም ቀዲድዋ። እታ ወረቐት እዚ መራሒ እኳ ወዲ ሓማሴን እዩ። ወዲ ሰራየ፣ ወዲ ኮሎግዛ ኣይኮነ፣ ወዲ ባርካ፣ ወዲ ሰምሃር ኣይኮነ፣ ወዲ ሓማሴን እዩ። ግን ከምዚ ዓይነት ሕማም ይብሉን። ካልእ ሕማም ኣለዎ ልክዕ ኢልዎም። መጀመርታ በየናይ መለክዒ እዚ ቦታ ናይ ክርስትያን ቅዱስ ቦታ ናይ ጥምቀትን ናይ ዳሜራን ተኣሽሙ ትብሉ? በየናይ መለክዒ፣ በየናይ ሕጊ፣ በየናይ ካበይ ዘምጻኹሞ ሓቅታት እዩ እዚ? ከመይ ዝተኣለመ እዚ እንታይ ሽሙ ውዲት እዩ እዚ ኢልዎ። ቀዲድዋ እቶም ኣብ ቅድሚኦም ኣብ ጓሓፍ ደርቢዋ ኢልዎም። እዞም ሙስሊሚን እንታይ ሂብናዮም? ሓቂ ክዛረብ እንታይ ሂብናዮም? ንዓኹም ዝሃብናዮ ንዕኦም ድማ ዝሃብናዮ እንታይ ሂብናዮም? ከነነጻጽሮ እንከለና ንዓኹም ዝሃብናኩም ንዕኦም ዝሃብናዮ ወትፈልጡ ኢኹም ኢልዎም። እዚ ቦታ መሬት ኩላ ኤርትራ መሬት ናይ መንግስቲ ምዃኑ ብኣዋጅ ተነጊሩ፣ ብዜና ተነቢቡ፣ ብመደረ ድዩ ተሰሚዑ? መሬት ናይ መን እዩ ኢልዎም? ናይ መንግስቲ እዩ፣ ምሽ ናትና እዩ እቲ መንግስቲ፣ ናትና እዩ እቲ መሬት። ካበይ መምጻኹሞ መሬት እዚ ናይ ዳሜራ ናይ ገለ? ብሃይማኖት ብዙሕ እኳ ኣይኣምንን። ሕጂ ሽቅጠላ እዩ ሓደ ሓደ ግዜ ቤተ ክርስቲያን ከይዱ ይሳለም ገለ፣ ግን ንሕና ንፈልጦም ኢና። ብሃይማኖት ዝበሃል ኣይኣምንን እቲ ስርዓት ዘሎ ኣስመራ። ድሕሪ ሕጂ ኢልዎም፣ እዚ ቦታ ዳሜራኹም ግበሩ፣ ጥምቀትኩም ግበሩ፣ ዒድ መጺኡ ኣብኡ ክሰግዱ እዮም። ድሕሪ ሕጂ ብኸምዚ ዓይነት ዝመጽእ ኣብዚ ቤት ጽሕፈተይ ሃለውኡ ከጥፍኦ እየ፣ ሃለዋቱ ከጥፍኦ እየ፣ ከሕቅቖ እየ ማለት እዩ። ኪዱ ውጽእ ሕጂ በዚ ኢልዎ። እዚ ዝወዓለ ንገርካ እዩ። ኪዱ ውጽእ ኢልዎ። ንእስላም ፈትዩ ኣይኮነን፣ ንክርስትያን ጸሊኡ ድማ ኣይኮነን። ኣብዚ ወይ ጥምቀት ክህቦም ከሎ ንክርስትያን ፈትዩ ንእስላም ጸሊኡ ኣይኮነን። ኣብዚኣ ናይ ብሓቂ ሎጂክ ዝኾነ ሓደ ፍርዲ እዩ ኣቕሪቡ። ኪዱ ውጽእ ኢልዎ። ምናልባት ብኻልእ እንታይ ሽሙ ክንሪኦም ከለና እቲኦም ወፂኦም ጠብዓን ኣብ መንጎ ሙስሊሚን ክርስትያን ናዕብታት ክገብር፣ ነዚኦም ሂብዎም ነቲኦም ከሊእዎም ገለ ክበሃል ይብሉ ገሊኦም። ግን ኣነ ብሎጂክ ክሪኦም ከለኹ ኣብዚኣ ቦታ ናይ ብሓቂ ያሬት ኣብ ኩሉ ኩርናዓት ናይዛ ሃገር ሓደ እንታይ ሽሙ ናይ ፍትሓዊ ዝኾነ መረዳእታ ወይ ስጉምቲ ወሲዱ ይብል ኣነ ብወገነይ። ግን እዚኣ ናይ ብሓቂ ረብል ዓለሚን ውፋቕ ሂብዎ፣ ተውፊቕ ሂብዎ። በስ ነቶም ሙስሊሚን ዱዓ ዝገብሩ ዝነበሩ ኪዱ ውፁ ኢልዎም። ድሕሪ ሕጂ ዝኾነ መራሒ ሃይማኖት ይኹን ካብ ክርስትያን እዚ ቦታ ናትና እዩ ዝብል ዝመፅእ ብፅሑፍ ድዩ ብገለ ሃለዉ ከጥፎ ኢሉ ኪዱ ውፁ ሕጂ ኢልዎም። ደንን ኢሎም ወፂኦም። እዚኣ እታ ስቶሪ ናይ ባሕቲ መስከረም። ነዚኣ ኢለ ድማ ኣነ ብትግርኛ ሎሚ ተዛሪበ ወፂኤ። ምናልባት ኣብ ካሊእ ቻናል ከማን መፂኤ ከብርሆ እቲ ኣሰራርሓ ከመይ ከም ዝነበረ። ስለዚ ሙስሊሚን ኤርትራ ናይ ብሓቂ ብኸምዚ ዓይነት ታህዲድ ዝኣትዎም ኣይኮኑን። ብኸምዚ ዓይነት ዜና ንስማዓዮ እንደገና። እስላም ኤርትራ ብዝሖም መንታን ከርእዩ ናብ ዒድ ዝኽበረሉ ኣደባባይ ባሕቲ መስከረም ሓደ ኣስላማይ ከይተርፍ ኣዊጆም። ሸኻት ኤርትራ ኣስላማይ ኣብ ሃገርና ይበዝሕን ይዕብልልን ከም ዘሎ ንኸርእዩ ናብቲ ዒድ ዝኽበረሉ ኣደባባይ ባሕቲ መስከረም ዝኾነ ኣስላማይ ኣብቲ ቦታ ክርከብን ከይተርፍ ከም ዘይብሉን ጥብቂ ትእዛዝ ከም ዘመሓላለፉ ምንጭታት ቴሌቪዥን ሃገረ ሓማሴን ኣረጋጊጾም። ብመሰረት እቲ ሓበሬታ ዳሕራይ ከይሓፍሩ ድማ እቲ ስእልታት ካብ ባሕቲ መስከረም እዮም ወሲዶሞ። እዚ ዓይነት ዝኣመሰለ ሓቅታት ንገዛእ ርእሱ እሞ እዚኦም እንታይ ኢኹም ኤርትራውያን ዶ ኣይኮኑን ክብለካ እዩ ሓደ ኤርትራ ዘይፈልጥ። ዕለታዊ ዜና ጥሒሻ፣ ጥሒሻ እያ ድማ ሽማታ እንታይ ሽሙ። ሕጂ ጥሒሻ ሃገረ ሓማሴን እንታይ እያ? ሃገረ ሓማሴን ድያ ወላ ሃገረ ጥሒሻ? ኩሉ ሱቕ ኢልካ እንታይ ሽሙ ቀንጠብጠብ ዝኾነ ቃላት ምድርባይ እንተዘይኮነ ካልእ ኣይኮነን። ዝኽብርሉ ኣደባባይ ባሕቲ መስከረም ካብ ትማሊ ኣትሒዞም ሙሉእ መዓልቲ ዓጽዮሞ ከም ዝወዓሉን መስመር ገይሮምሉ ብምሕዳር ሎማዓንቲ ድማ ካብ ሙሉእ ኣስመራ ተኣኪቦም ኣብኡ ኣብዒሎም ኣለዉ። እቲ ዘሰንብት ድማ ኣደባባይ ባሕቲ መስከረም በዓል መስቀልን ጥምቀትን ዝበዓለሉ ብምዃኑ ኣስላም ኣብኡ ዒዶም ዘብዕልሉ ኮነ ኢሎም እቲ ቅዱስ መሬትና ከራኽስዎ ዓሊሞም ዝሰርሕዎ ዘለዉ። ከራኽስዎ፣ ቅዱስ መሬት ከራኽስዎ። ኤርትራዊ 100 ካብ 100 ኤርትራዊ ዝኾነ ከምዚ ኣይብልን እዩ። ኣይብልን እዩ። ሙስሊሚን ከማን ወላሂ ንኣሕዋቶም ክርስትያን ከራኽስዎ ገለገለ፣ እዚ ካብ ሓቂ ዝረሓቐ ወይ ናይ ስኩኒስ ኣዘራርባ ናይ ሓደ ሰኽራም እንተዘይኮነ ከምዚ ዘንብብ ኣነ ኤርትራዊ 100 ካብ 100 ንጹህ ኤርትራዊ ከምዚ ኣየንብብን እዩ። እንታይ ኢኹም ትብሉ ዘለኹም እዩ ዝብል። ሃገር ኤርትራ እኳ እያ ሃገረ ክርስትያንን ሃገር ሙስሊሚን እያ። ፈቲና ጸሊእና። እዚ ነቲ ከዕብልል ኣይክእልን እዩ። ፍትሓዊ ዝኾነ በዚ ኣጋጣሚ ድማ በዚ ኣጋጣሚ እዚ ስርዓት ጽባሕ ድሕሪ ጽባሕ ክኸይድ እዩ። ዝኾነ መራሒ ዝመጽእ፣ ዝኾነ መራሒ ዝመጽእ ሃይማኖታት ዘየኽብር ኣብ ኤርትራ ንመዋእል ተጸሊኡን እንታይ ሽሙ ብመርገም ክነብር ተዘይኮነ ከምዚ ስርዓት ዘሎ ሕጂ 35 ዓመት ሲ በዞም ናይ ሃይማኖታውያን ለይትን ምስ መዓልትን ኣንጻሩ ዱዓ ዝገብሩ ማእለያ የብሎምን። ስለምንታይ? ፍትሓዊ ስለ ዘይኮነ፣ ብሃይማኖት ድማ ስለ ዘይኣምን። 1000 ግዜ ኣብዚ ይኺድ ኣብቲ ይኺድ። ስለዚ ክቡራንን ክቡራትን እዚ ክብል እየ ወፂኤ። ኣብ መጨረሻ ክብሎ ዝደሊ ኤርትራውያን ሙስሊሚን ንኹን ብከምዚ ዓይነት ክንስንብድ የብልና። ከምዚ ዓይነት ኣሰራርሓ ብዙሕ እዩ ዘሎ። ኣነ ግን ኣጋጣሚ ናይ ዒድ ስለ ዝኾነ ሓደ ኮሜንት ገብር እየ ወፂኤ። ክርስትያን ድማ ኣሕዋትና ብከምዚ ዝዕሽዉ ወይ ኣሚኖም ዕብልሉና ኣለዉ እዚኦም ገለ ዝብሉ 100 ካብ 100 ኤርትራዊ፣ ንጹህ ኤርትራዊ፣ ጽሩይ ኤርትራዊ ዝኾነ ኣንጻር እዚ ዕላማ እዩ ዝብገስ። ሓማሴን ይኹን ኣሰራይ ይኹን ወላ ኣኩሎግዛይ ወላ ኣብ ዝኾነ ቦታ ኣብ ኤርትራ ሃልይዎ ንክንፈልጥ ድማ ኤርትራ ካብ 91 ክሳብ ለይቲ ሎሚ እዚኦም ኩሎም ብሽም ኤርትራ፣ ብሽም ሃይማኖት፣ ብሽም ኣውራጃ ብገለ ዝሽቅጡ ጂኦግራፊ ናይ ኤርትራ ዘይፈልጡ፣ ሕብረተሰብ ኤርትራ ዘይፈልጡ ክንሶም ኤርትራ ሓድሽ እንታይ ሽሙ እያ ተሓዋዊሳ እያ ዘላ። ሓማሴን ኣብ ሓማሴን ዘለዉ ተዛረብቲ ትግረ ማእለያ የብሎም። ኣብ ሓማሴን ዘለዉ ተዛረብቲ ብሌን፣ ሳሆ፣ ኮታስ ኩናማ፣ ናራ። ምምሕዳር ከተማ ኣስመራ ባህላዊ ኣብ ዞባ ማእከል ዘሎ ከቕርብ እንከሎ ትሽዓተ ብሄራት እየን ዘቕርብ። ትሽዓተ ብሄራት ኩሉ ድማ ክርስትያን ኣይኮነን፣ ኩሉ ድማ ተዛራቢ ትግርኛ ኣይኮነን። ካብ ሓቂ ዝረሓቐ ሱቕ ኢልካ ጠቐና ካብዝን ካብትን ኣላሊምካ ክትሰርሕ ታሽሙ ዘይቅዱስ ስራሕ እንተዘይኮነ ካልእ ነገር የብሉን። እዛ ቆልዓ ዘንበበት ድማ ዜና ናይ ብሓቂ ኤርትራዊት ኮይና ኣይስምዓንን ኣነ። ምስኣ ዘለዉ ድማ ኩሎም ሸቀጥቲ ናይ ቤላሮባ ናይ ፖለቲካን ናይ ሃይማኖት ብሽም ሃይማኖት ዝሽቅጡ ስለ ዘለዉ፣ ስለዚ በዚ ኮይኑ በቲ ኮይኑ ንሕና ከም ኤርትራውያን ክብሎ ዝደሊ መጨረሽታ ነዊሓ እዛ መደብ ኣይትሓዙለይ። ኣብ መጨረሽታ ንሕና ከም ኤርትራውያን ብሃይማኖትና ነፍሲ ወከፍ ብሃይማኖቱ እንዳኸበረ ሃይማኖቱ እንዳሓለወ ንኻልእ ሃይማኖት ዘሎ ድማ እናኽበረ ብኸምዚ ኢና ክንነብር ኔርና ወኣለና ወክንነብር ኢና። እቶም ክሓልሙ ዝደልዩ ይሕለሙ። ሃገረ ሓማሴን ክብሉ ዝደልዩ፣ ሃገረ ሰራየ፣ ወላ ሃገረ ባርካ፣ ሃገረ እንታይ ሽሙ ክብሉ በዝን በትን እኳ ኮይኑ፣ ግን ብፍላይ ተዛረብቲ ትግርኛ ኣብዚ እዋን፣ ያኒ፣ ኩሉ ክንብሎ ይንኽእልን ኢና፣ ግን ቁሩብተይ እንታይ ሽሙ፣ ያኒ፣ ቁሩብተይሲ ብሓንጎልና ንመለስ። ተዛረብቲ ትግርኛ ብፍላይ ሃውተታ ብዙሕ የለን ኣብ ካልእ ቋንቋታት። ሓቂ ክዛረብ ኣነ ሕጂ ንኻልእ ቋንቋታት ይውድስ የለኹን፣ ንትግርኛ ድማ የዋርድ የለኹን። ተዛራባይ ትግርኛ ኣነ የኹርዓኒ እዩ ከማን። ግን ትግርኛ ዝተባህለ ብሽም ትግርኛ ዝሽቅጡ ዝኣትዉና ዘይ ኤርትራውያን ስለ ዘለዉ ካብዚ ንጠንቀቕ። ወላ 100 ካብ 100 ትግርኛኦም ጽሩይ ይኹን፣ ትግርኛ ናይ ኣስመራ ይምሰል፣ ናይ ሓማሴን ይምሰል፣ ናይ እንታይ ሽሙ ይምሰል፣ ግን እቲ ስነ ሓሳብ ካብቲ ሓቅታት ክወጽእ እንከሎ እዚኣ ናትና ኣይኮነትን ኢልና ብፍርድና ክንህብ፣ ብቕንዕና ፍርድና ክንህብ ግቡእ ስለ ዝኾነ፣ በዚ ዓይነት ዝኣመሰለ ሸፈጠ ናይ ዜና ዝደሃል ኤርትራዊ ንጹህ እስላማይ ይኹን ክርስትያን ይኹን የለን። እንታይ ደኣ ግዜ ኣምጺእዎ፣ ከም ግዜኡ ድማ ክበንን እዩ። ክንደይ ዘይተሓልመ፣ ክንደይ ዘይተኣልመ፣ ኩሉ ግዜ ብግዜ በኒኑ፣ እቲ ሓቂ ድማ ኣብ መጨረሻ ሓቂ እዩ ዝነብር ምስ ሕብረተሰብ። እምበኣርከስ ክቡራንን ክቡራትን፣ ምሳኹም ዝነበርኩ ጋዜጠኛን ኣርቲስት ሓውኹም ኣሕመድ ሸሪፍ ካብ መርበብ ሰላም፣ እዚኣ ሰላም ዝኾነት ቻናል ብዓረብን ብትግርኛን ትፍኑ መደባታ። ሎሚ ኮነ ኢለ ኣነ ብትግርኛ ክዛረብ ወፅኤ። መደባተይ ኩሉ ብቋንቋ ዓረብ እዩ። ትግርኛ ናይ ክርስትያን ጥራይ ኣይኮነትን፣ ትግርኛ ናይ እስላም ከማን ጥራይ ኣይኮነትን። ናይ ኩሉ ሕብረተሰብ ኤርትራ፣ ዓረብን ትግርኛን ኩሉ እቲ ቋንቋታትና ድማ መሰል ኣለና ክንዛረብ። እዚ ወደሓንኩም፣ ክሳብ ብኻልእ መደብ ዝመጸኩም፣ ሰላም ምስ ኩልና፣ ሓድነትና ይትረር፣ ወትሩ ከም እምኒ ዓረ ክኸውን ትምኒተይ ልዑል እዩ። እናተኸባበርና እናተሓባበርና ክንነብር ኣብዛ ዓለም ተፈጢርና ኣለና። ኣብዛ ሃገረ ኤርትራ ኖ ሃገረ ሓማሴን ዝበሃል የለን፣ እንትርፎ ብሕልምታት ተዘይኮነ። ክሳብ ካልእ መደብ ዝመጸኩም ባረከላሁ ፊኩም እናበልኩ፣ መጨረሽታ ነቶም ናይ ቴክኒክ እዚ መደብ ብኸምዚ ከውፅዎ ምስ ሙሉእ ኣኽብሮት፣ ቋንቋይ ቀይረ መፅኤ ሎሚ። እቶም ቴክኒሻናት ኩሎም ብቋንቋ ዓረብ እዮም ዝሰምዑ። ሽክረን ጀዚለን እናበልኩ፣ ኣሰላሙ ዓለይኩም ወረሕመቱላሂ ወበረካቱ።